ኣብቲ እዚ ውሒዝ እዚ ዝበጽሖ ዘበለስ ኩሉ ዚወሳወስ ሕያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ። እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈላኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምዃምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ቀዳማይ ትምህርቲ፣ መርገም እንታይ እዩ? መበል 25 ክፋል። መጽሓፍ ምሳሌ ምዕራፍ 18 ፍቕዲ 21፣ መልእኽቲ ያዕቆብ ሳልሳይ ምዕራፍ ፍቕዲ 1 ክሳብ 12። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሪኣ ኪበልዕ እዩ። ኣሕዋተ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ። እንሆ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና። ንብዘሎ ስጋኦም እውን ብኡ ኢና እነቃንዖ። እንሆ መራኽብ ድማ ክንድዚ ዓበይቲ ክነሰንሲ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓብዪ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ፣ ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ኪገዝኣ ኣይተኻእሎን። ንሳ ዘይትዓርፍ እክይቲ ዝቐትል ሕንዚ ዝመልአት እያ። ብኣ ጌርና ንጎይታን ነቦን ንምርቕ፣ ብኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተይ፣ ኦም በለስዶ ፍረ ኣውሊዕ ክትፈሪ ይከኣላ እዩ? ወይ ተኽሊ ወይንስ ፍረ በለስ? ከምኡ ኸኣ እታ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣብቲ ዝሓለፈ እዋን ተዛረብናሉ ሓሳብ ኣብ ትሕቲ ሕድገት ሓጢኣት። ቀዳማይ ቆሮንቶስ ምዕራፍ 15 ፍቕዲ 55 ክሳብ 57 ዘሎ ጽሑፍ ነቢበልኩም ነይረ እሞ፣ ሕጂ እውን ንዕኡ ነቢብና ኣብቲ ዝቕጽል ሓሳብና ምስቲ ዝሓለፈ እዋን ዝጀመርናዮ ሓሳባት ተኣሳሲርና ንሪኦ ክህልወና እዩ። እቲ ጽሑፍ ከምዚ ይብል። ቀዳማይ ቆሮንቶስ ምዕራፍ 15 ፍቕዲ 55 ክሳብ 57። ዎ ሞት፣ ኣበይ ኣሎ ብልሕኻ? ኣታ ሲኦልከ፣ ኣበይ ኣሎ ዓወትካ? ብልሒ ሞትሲ ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ። ኣሜን። ኣብዛ ትነበት ክፍሊ ኣብ ዝሓለፈ እውን ከርእየኩም ፈቲነ ከም ዝነበርኩ ኣርባዕተ ነገራት ይግለጻ። ሓደ፣ ሞት። ክልተ፣ ሲኦል። ሰለስተ፣ ሓጢኣት። ራብዓይ ድማ ሕጊ። እዞም ኣርባዕተ ነገራት ብድሕሪት እዩ ጀሚሩ ሃዋርያ ጳውሎስ ክዛረቦም ከሎ፣ በቲ ናይ መወዳእታ ነገር። ናብ ቅድሚት ክንመልሶም እንተ ደኣ ኮይንና፣ ብድሕሪት ክንጅምር ኢና፣ ካብቲ ጽሑፍ ብድሕሪት። ሞትን ሲኦልን እናበለ ጀሚሩ፣ ደሓር ድማ ሓጢኣትን ሕግን እዩ ዝብል ዘሎ። ተገልቢጦም እዮም ዘለዉ። ከነቃንዖም እንተ ደኣ ኮይንና፣ ሕጂ መጀመርያ ከነስፍሮ ዝግብኣና ሕጊ እዩ። ነዚ ሓሳብ እዚ ኩሉ እዋን ብስእሊ ዝሓዝካዮ ነገር ስለ ዘይርሳዕ፣ ግቡእ መታን ምርዳእ ክህልወኩም ብስእሊ ከነቕምጦ ኢና። ኣብ ምቕማጥ ስእላዊ እዚ ጽሑፍ እዚ ወይ ኣብ ምቕማጥ እዚ ጽሑፍ እዚ ብስእላዊ መገዲ ከመይ ጌርና ከም እነቕምጦ ከርእየኩም፣ ብርዕኹምን ደብተርኩምን ሒዝኩም ኣለኹም። ኣብቲ ደብተርኩም ብሸነኽ የማን ብሸነኽ ጸጋም ዘይኮነስ ማእከል ኢኹም ትጅምሩ። ሕጂ ኣብ ማእከል ሓንቲ ኣርባዕተ መኣዝን ሳንዱቕ ግበሩ። ኣብ ማእከላ ክትጽሕፉላ ኢኹም። ኣብ ማእከል ኢኹም ትገብሩዋ። ናይ ደብተርኩም የማናይን ጸጋማይን ሸነኽ ዘይኮነ፣ ማእከል ናይቲ ደብተርኩም። ኣብ ማእከል ኣርባዕተ መኣዝና ሳንዱቕ ግበሩ እሞ ኣብ ውሽጣ ሕጊ ኢልኩም ጽሓፉላ። እቲ ቀዳማይ ንሱ እዩ። ሕጊ። ኣብ ትሕቲኣ ወሪድኩም ሸነኽ፣ ኣብ ትሕቲኣ ሸነኽ ጸጋማ ቁሩብ ፍንትት ኢልኩም፣ ሸነኽ የማና ድማ ቁሩብ ፍንትት ኣቢልኩም፣ ክልተ ኣፈናቲትኩም፣ ክልተ ኣርባዕተ መኣዝን ሳናዱቕ ክትገብሩ ኢኹም። ኣብዘን ክልተ ኣርባዕተ መኣዝን ሳናዱቕ ድማ ኣርባዕተ ፊደላት ስለ ትጽሕፉ ዝኣኽለኩም ግፍሒ ናይቲ ሳንዱቕ ሰኣሉ። ኣብ ነብሲ ወከፈን ኣርባዕተ ፊደላት ጽሑፋት ከተቐምጡለን ኢኹም። ነዚ ሓሲብኩም ክልቲኣተን ቁሩብ ኣፈናቲትኩም ኣብ ትሕቲ እታ ሕጊ ትብል ዘላ ሳንዱቕ ክልተ ካልኦት ሳናዱቕ ግበሩ። ካብዘን ክልተ እታ ሸነኽ ጸጋም ዘላ ቀዳመይቲ ሳንዱቕ ሓጢኣት ኢልኩም ጸሓፉላ፣ ኣርባዕተ ፊደል። እታ ካልኣይቲ ሳንዱቕ ድማ መርገም ኢልኩም ጸሓፉላ፣ ሕጂ እውን ኣርባዕተ ፊደል። ስለዚ ሕጊ ኣብ ላዕሊ ኣብ ሓደ ሳንዱቕ ኣቐሚጥናዮ ኣሎና። ኣብ ትሕቲ ሕጊ ሓጢኣትን መርገምን ተመናጺሮም ተቐሚጦም ኣለዉ። ልክዕ ብኣታቶም ድማ ንታሕቲ ወሪድኩም ኣብ ተትሕቲኦም ክልተ ካልኦት ሳናዱቕ ክትገብሩ ኢኹም። ኣብታ ቀዳመይቲ ሳንዱቕ ክልተ ፊደል፣ ኣብታ ካልኣይቲ ኸኣ ሰለስተ ፊደል ከም ዝጽሕፋ ወይ ከም ዝሕዛ ጌርኩም ካልኦት ክልተ ሳናዱቕ ኣብ ተትሕቲአን ሰኣሉ። ኣብታ ሸነኽ ጸጋም ዘላ ቀዳመይቲ ሳንዱቕኩም ሞት ኢልኩም ጸሓፉላ። ኣብታ ካልኣይቲ ሸነኽ የማና ዘላ ሳንዱቕ ከኣ ሲኦል። እዚ እዩ እቲ ስእሊ እምበኣር። ሕጂ ነዚ ስእሊ እዚ ጠቕሊልና ክንርእዮ ከሎና፣ ሕጊ ላዕለዋይ ኮይኑ ተቐሚጡ ኣሎ። ኣብ ትሕቲ እቲ ላዕለዋይ ስፍራ ሒዙ ዘሎ ሕጊ ዝብል ኣብ ትሕቲኡ ክልተ ሳናዱቕ ኣቐሚጥና ኣሎና። እታ ቀዳመይቲ ሳንዱቕ ሓጢኣት እትብል ሳንዱቕ ሓጢኣት እያ። እታ ካልኣይቲ ኸኣ ሳንዱቕ መርገም እያ። ኣብ ትሕቲአን ድማ ክልተ ሳናዱቕ ኣለዋ ካልኦት። እታ ቀዳመይቲ ሳንዱቕ ሞት፣ እታ ካልኣይቲ ኸኣ ሲኦል። ሳንዱቕ ሞትን ሲኦልን ኣብ መጠረሽታ ኣለዋ። እዚ እንታይ ማለት እዩ? ናብቲ ጽሑፍ ቅድም ኢልና ዝነበብናዮ እንተ ደኣ ተመሊስና፣ ናብ ቀዳማይ ቆሮንቶስ 15፣ 55፣ 57፣ ከም ዝበልኩኹም ብድሕሪት እዩ ጀሚሩ ዘሎ፣ ብሞትን ሲኦልን ኣቢሉ። ወሞት ኢሉ፣ ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ? ብምባል ንሞት ብልሒ ከም ዘለዎ፣ ንሲኦል ከኣ ዓወት ከም ዘለዎ ይገልጽ እሞ፣ ደሓር ኣብ ፍቕዲ 56 እቲ ንሞት ኣበይ ኣሎ ብልሕኻ ዝበሎ ብልሒ ሞት እንታይ ምዃኑ ይትንትኖ ወይ ይገልጾ። ብልሒ ሞት ይብል ሽዑ። ኣበይ ኣሎ ብልሕኻ ክብል ጸኒሑ፣ ብልሒ ሞት ሓጢኣት እዩ ይብል። ረኣዩ። እምበኣር ንሓጢኣት ምስ መን ኣተኣሳሲርዎ ኣሎ? ምስ ሞት። ሓጢኣት እንታይ ኢሉ ይገልጾ ኣሎ ናብዚ? ብልሒ ሞት፣ ሓንካሾ ሞት፣ ኩናት ሞት፣ ብልሒ ሞት፣ ካራ ሞት፣ ሰይፊ ሞት ተባሂሉ ዘሎ ሓጢኣት እዩ። ሰብ ብብልሒ ከም ዝውጋእ፣ ብኹናት ከም ዝውጋእ፣ ብሓንካሾ ከም ዝውጋእ፣ ብሰይፊ ከም ዝቑረጽ፣ ከም ዝቕተል፣ ንሰብ ኩሉ ዝቐትሎ፣ ንሞት ቀንዲ መሳርሒኡ ዝኾነ ሓጢኣት እዩ። ሓጢኣት ዝተንከፎ፣ ካራ ዝተንከፎ ኣካል ከም ዝሕረድ፣ ሓጢኣት ዝተንከፎ ፍጥረት ኩሉ ኸዓ ሞት ይመውት ይብለና። ነዚ ሓሳብ እዚ ኣብ ዕብራውያን ኬድና ክንፍትሾ ከሎና፣ ንሰብ ሓንሳእ ሞት፣ ድሕሪኡ ኸዓ ፍርዲ ተሰሪዕዎ ኣሎ ይብለና። ኣብ ሮሜ ኬድና ክንርኢ ከለና ድማ፣ ኩሎም ሓጢኦም ክብሪ ኣምላኽ ስኢኖም ይብለና። ሓጢኣት ዝበሃል ናብ ዓለም ምስ ኣተወ፣ ወሲኹ ኣብ ሮሜ፣ ሞት ናብ ዓለም ኣተወ ይብለና። ብምእታው ሓጢኣት ናብ ዓለም እንታይ መጺኡ? ሞት። ስለዚ ንሞት ህላዌኡ መን እዩ? ክሳብ ሕጂ ብግቡእ ሰሚዕኩምኒ እንተ ደኣ ኾንኩም፣ ምላሽኩም ክጽበ። ህላዌ ሞት፣ ሞት ሳርቫይቭ ክገብር፣ ሞት ኣብ ዓለም ክህሉ ዝገበሮ እንታይ እዩ ወይ መን እዩ? ሞት ኣሎ ክንብል እንተ ደኣ ኮይንና፣ ቅድሚ ህላወ ሞት፣ ንሞት ዘምጽኦ፣ ንሞት ዝጽውዖ፣ ንሞት ቦታ ዝህቦ፣ ቦታ ዝሓዝኣሉ መን እዩ? ኣምላኽ ይባርኽኩም፣ ብሩኻት ኢኹም ንስኻትኩም። ብርግጽ ትኽክል መሊሽኩም ኣለኹም። ሓጢኣት እዩ። ናብ ዓለም ሓጢኣት ከይኣተወ እንከሎ፣ ሞት ዝበሃል ኣብ ዓለም ኣይነበረን። ኣዳም ዝመውት ኮይኑ ኣይተፈጥረን። ክመውት ኢሉ እውን ኣይተፈጥረን። መዋቲ መንነት፣ ኣይደንቲቲ ኣይነበሮን። ከምቲ ኣምላኽ ህያው ዝኾነ፣ ዘለዓለማዊ ዝኾነ፣ ንኣምላኽ መሲሉ ስለ እተፈጥረ፣ ህያውን ዘይመውትን ዘለዓለማዊ ፍጥረት ኮይኑ ተፈጢሩ ነይሩ። ኣዳም መዋቲ ክኸውን ዝገበሮ ግና ምእታው ሓጢኣት ናብ ዓለም እዩ። ምእታው ሓጢኣት ናብ ዓለም ክንብል ከለና፣ ናብዚ ገዚፍ ግኡዛዊ ዓለም ጥራይ ኣየስምዕን እዩ፣ ነገር ግን ናብ ሰብ። ስለዚ እቲ ኣብ ዓለም ሞት ኣትዩ ክብል ከሎ፣ ክመውት ዘለዎ ህያው ስለ ዝኾነ፣ ኣብ ዓለም ሞት ዝኣተወ፣ ብሰሪ ሓጢኣት ሞት ዝኣተወ፣ ናብ ዕጨ እምንን ናብ ግኡዛዊ ፍጥረት ዓለም፣ ቅርጺ ዓለምን ዘይኮነ፣ ናብቲ ኣብ ዓለም ዘሎ ሰብ ማለት እዩ። ስለዚ ሰብ መዋቲ ክኸውን ዝኸኣለ ሓጢኣት ባይታ ምስ ሓዘ እዩ። ቀዳማይ ነጥቢ እዚ እዩ። ስለዚ መውግኢ ሞት ተባሂሉ ዘሎ፣ ሻርፕነስ ኦፍ ዴዝ ተባሂሉ ዘሎ ሓጢኣት እዩ። እቲ ብልሒ፣ እቲ ሓንካሾ፣ እቲ ኹናት፣ እቲ ሰይፊ፣ እቲ ካራ እንተዘይህሉ ነይሩ፣ ሞት ዝበሃል ኣይምሃለወን። ስለዚ ናይ ሞት ካራ፣ ናይ ሞት ብልሒ፣ ሓንካሾ ሞት ወይ ከዓ ኩናት ሞት ኮይኑ ንሰብ ዝቐትሎ ዘሎ እምበኣር ሓጢኣት እዩ። ይቕጽል እቲ ሓሳብ ካብ ፍቕዲ 56። 56 ብልሒ ሞት ሓጢኣት እዩ ምስ በለ፣ ሓይሊ ኣለዎ ንሓጢኣት ከኣ ኢሉ ይገልጸልና። ሓይሊ ሓጢኣት እውን ይብል። ንሓጢኣት ሓይሉ ዝኾነ፣ ንሓጢኣት ክሰርሕ ዝገብሮ ኢንጂን፣ ሞተር ናይ ሓጢኣት ዝኾነ፣ እቲ ሓጢኣት ተንቀሳቒሱ ቀታሊ ክኸውን ዝገበሮ ሓይሊ ኣለዎ ይብለና መጽሓፍ ቅዱስ። ሓይሊ ሓጢኣት እውን ይብል እሞ፣ ሕጊ እዩ ኢሉ ሽዑ ናብቲ ቀዳማይ ነጥቢ የምጽኣና። ስለዚ እምበኣር ረኣዩ፣ ንህላወ ሞት ሓጢኣት እዩ ህላዊኡ ካብ በልናዮ፣ ንሓጢኣት ድማ ቀታሊ ክኸውን ዝገበሮ ሓይሊ ዝሃቦ ኸኣ ሕጊ እዩ ብምባል ቅድሚ ኩሉ ንሕጊ የቐምጦ። ስለዚ እምበኣር ንድሕሪት ተገምጢልናዮ፣ ሕጂ ሕጊ ኣብ ዘይነበረሉ ሓጢኣት የለን፣ ወይ ሕጊ ኣብ ዘይብሉ ሓጢኣት ክሰርሕ ኣይክእልን እዩ ይብለና። ንምንታይ? ሕጂ እውን ተረዲእኩም እንተኾይኑ ምላሽኩም ክጽበ። ሕጊ ኣብ ዘይብሉ ሓጢኣት ድኹም ክኸውን ዝኽእል ንምንታይ እዩ? ወይ ህላው ሓጢኣት ዘይገሃድ ንምንታይ እዩ? ብኻልእ ኣዘራርባ፣ ብልሒ ሞት ሓጢኣት እዩ እንዲና ኢልናዮ። እቲ ብልሒ ናይቲ ሓጢኣት ተባሂሉ ዘሎ ብልሒ ናይ ሞት ቀታሊ ክኸውን ገይርዎ ዘሎ፣ ሓያል ክኸውን ገይርዎ ዘሎ፣ ወይ ከዓ ዓቕሚ ዘለዎ ክኸውን ገይርዎ ዘሎ ሓደ ሓይሊ ኣሎ፣ እሱ ከዓ ሕጊ እዩ ይብለና ኣሎ መጽሓፍ ቅዱስ። እምበኣር ሓይሊ ሓጢኣት ሕጊ እዩ ዝብል ዘሎ መጽሓፍ ቅዱስ እንታይ ማለት እዩ? ሕጊ እንተዘይህሉ ነይሩ፣ ኣብ ዝሓለፈ ነጊረኩም ነይረ፣ ኣይትመነ ዝብል ጽሑፍ ሕጊ እንተዘይህሉ ንትምኒት ኣይምፈለጥክዎን ኢሉ ጳውሎስ። ኣይትስረቕ ዝብል ሕጊ እንተዘይህሉ ነይሩ ንስርቂ ኣይምፈለጥክዎን ነይረ ኢሉ ጳውሎስ። ስለዚ ሕጊ እንታይ እዩ ገይሩ? ሓጢኣት እዩ ኣፍሊጡኒ። ብቐሊል መንገዲ ክትርድእዎ፣ ዝሓለፈ እዋን ሓደ ምሳሌ ጠቒሰልኩም ነይረ፣ ኩላትና እንፈልጦ መብራህቲ ትራፊክ። ኣብ ሓደ ቦታ መብራህቲ ትራፊክ ዘይነበሮ መገዲ፣ ሓደ መዓልቲ ግን መብራህቲ ትራፊክ ተኺሎምሉ ትርእዩ። ኣብቲ ቀራና ወይ ከዓ መስቀለኛ መንገዲ መብራህቲ ትራፊክ እንድሕር ደኣ ዘይሃልዩ፣ በርባዕቲኡ ኩርናዕ ዘለዋ መኻይን ተሓላለየን እየን ዝኸዳ። ሕጊ ኣለዎ። ብርግጽ የማናይ ክንፊ ቀዳማይ ዕድል ሃብ ዝብል ሕጊ ኣሎ። ስለዚ እቲ ኣብ ዋና መገዲ ዘሎ ቀዳማይ ዕድል ይፍቀዶ። ካብ ዋና መገዲ ወይ ካብቲ ቀንዲ መገዲ ወጻኢ ዘለዉ ክልተ ኩርናዓት ከኣ ክሓልፉ እንከለዉ፣ ኣብቲ መስቀለኛ መንገዲ ተጸባብዮም ንክኸዱ ሓሊኻ ስገር ዝብል ካልእ ሕጊ ኣሎ፣ መብራህቲ ትራፊክ እንተዘይሃለወ። ከምኡ ኸኣ የማናይ ክንፊ ተጓዓዛይ ኣቐድም ዝብል ከኣ ካልእ ሕጊ ኣሎ። እዞም ሕግታት እዚኦም ኣብ ሕጊ ትራፊክ እንረኽቦም ሕግታት እዮም። ምናልባት እዚኦም ብደቂቕ ንዝፈልጥዎም ሰብ ጥራሕ ስለ ዝምልከት፣ ንኹላትና ግን ዝኸውን፣ ማኪና ዝዝውርን ዘይዝውርን ሰብ ዝፈልጦ ግን መብራህቲ ትራፊክ ኣሎ። ቀጠልያ፣ ብጫ፣ ቀይሕ ዝውልዕ መብራህቲ። እዚ መብራህቲ ትራፊክ እዚ ክሳብ ዘይሃለወ ግዜ መኻይን ደው ክብላ ኣይቅሰባን እየን፣ ወይ ድማ ደው ክብላሉ ዝግባእ ግዜ ምልክት ስለ ዘየሎ፣ ምልክት ጥሒስክን ተባሂለን ድማ ኣይሕተታን እየን፣ ወይ በዓል ማኪና ኣይሕተትን እዩ። ቀያሕ ተወሊዓ ከላ ሰጊሩ ዝሓለፈ ግን እቲ ቀይሕ ሕጊ ኮይኑ እዩ ጠጠው ኢሉ ዘሎ። ሕጂ እታ ቀያሕ መብራህቲ ምስ ተወልዐት እንድሕር ደኣ ሰጊሩ ተሓታቲ ይኸውን፣ ይቕጻዕ ማለት እዩ። ወይ ካልኣይ መንገዲ ከረዳእኩም፣ ኣብ ሓደ ናይ ፓርክ ቦታ ማይ ወይ ከዓ ፓርከሪን ጠጠው ዝብላሉ መኻይን ስፍራ፣ ኣብዚ ስፍራ እዚ ሕጊ ኣሎ። ንኽንደይ ሰዓት ደው ክብላ ከም ዝግባእ፣ ወይ ደው ይበሃል ድዩ ኣይበሃልን፣ ወይ ድማ በቲ ናይ ሰዓት ምልክት ጌርካ ዲኻ ደው ትብል፣ ክንደይ ይኽፈል፣ እዚ ኩሉ ሕግታት፣ ስእልታት፣ ጽሑፍ ኣሎ ኣብቲ መገዲ። እዚ እቲ ሕጊ፣ ሕጊ ኮይኑ ጠጠው እዩ ዝብል። ድሕሪ እቲ ሕጊ ግን ፈጸምቲ ሕጊ ኣለዉ። ናይቲ ፓርከሪን፣ ናይቲ ፓርክ ሓለውቲ ይመጹ እሞ፣ እቲ ሕጊ ዝዛረቦ ጥሒሱ እተረኽበ፣ ዘይሕጋዊ ኣቃውማ ዝቖመ፣ ካብቲ ዝግብኦ ሰዓት ንላዕሊ ደው ዝበለ፣ ወይ ካልእ ንዕኡ ዝምልከት ሕጊ ዝገበረ መጺኦም እንታይ ይገብሩ? ኣብታ መስኮት ወይ ድማ ኣብታ ቅድሚት ቤትሮ ናይታ ማኪና ወረቐት ገዲፎምሉ ይኸዱ፣ ጽሒፎምሉ ይኸዱ። ክሲ ማለት እዩ። መቕጻዕቲ ዘምጻሉ። እዚ ሕጂ እንታይ እዩ ዘርእየና እምበኣር? እቲ ሕጊ ቅኑዕ ድዩ ግጉይ? እቲ ሕጊ ቅኑዕ እዩ። ኩሉ ሻብ ቅኑዕ እዩ። መጽሓፍ ቅዱስ ሕጊ ጻድቕ እዩ፣ እቲ ሕጊ ቅዱስ እዩ ይብሎ። ስለዚ እቲ ሕጊ ዘረባ ኣቐሚጡ ስለ ዘሎ፣ ኣብዚ ደው ክትብል ዝግብኣካ ካብ ሶኒ ክሳብ ቀዳም ክንድዚ ሰዓት ክሳዕ ክንድዚ ናጻ እዩ፣ ካብዚ ሰዓት እዚ ንደሓር ግና እዚ ክፍሊት ይግብኦ እዩ ዝብል ጽሑፍ ተቐሚጡ ኣሎ ብላዕሊ። እቲ መራሕ ማኪና ወይ ከየቕለበ ወይ ድማ ከይፈለጠ ደው ኣቢልዋ እንተ ደኣ ኮይኑ፣ ቀጻዕቲ ይመጹ። እንታይ ስለ ዝገበረ? ሕጊ ስለ ዝጠሓሰ። እቲ ሕጊ እምበኣር ጻድቕ እዩ። ነቲ ጌጋ ኮይኑ ዘሎ ሕጂ ሓይሊ ኮይንዎ ግን ኣሎ። ጌጋ ዝኸውን ዘሎ እንታይ እዩ? እቲ ሰብ ይቕጽዓሉ ዘሎ መቕጻዕቲ እዩ። ኣብ መቕጻዕቲ ኣውዲቕዎ ኣሎ። እንታይ ስለ ዘሎ? ደው ኣይትበል ዝብል ሕጊ ስለ ዘሎ። እንታይ ስለ ዘሎ? ፓርክ ኣይፍቀድን እዩ ዝብል ሕጊ ስለ ዘሎ። እንታይ ስለ ዘሎ? እቲ ሕጊ ከምዚ ሰዓት እዚ ደው ክትብል ኣይግብኣካን እዩ፣ ካብዚ ሰዓት እዚ ንላዕሊ ክንድዚ ክትከፍል ኢኻ ዝብል ሕጊ ኣቐሚጡ ስለ ዘሎ፣ እቲ ጠጠው ኢሉ ዘሎ ሕጊ ነቲ መቕጻዕቲ ሓይሊ ኮይንዎ ኣሎ። ንኽትቅጻዕ ምኽንያት ኮይኑ ኣሎ ማለት እዩ። እንተዘይህሉ ነይሩ ንዑ እቲ ሕጊ ንበል፣ እዚ ሰብ እዚ ክቕጽዓሉ ዘኽእሎ ምንም ምኽንያት የለን። ምኽንያቱ ደው ኣይትበል ዝብል ሕጊ ስለ ዘየለ፣ ደው ስለ ዝበለ ዝቐጽዖ የለን። ደው ኣይትበል ዝብል ሕጊ ግና ንመቕጻዕቲ ዳሪግዎ ኣሎ። ልክዕ እቲ ጻድቕ ሕጊ ኣምላኽ ድማ ኣይትስረቕ ምስ በለ እዩ፣ ስርቂ ምስ ተፈጸመ እቲ ሰብ ሓጢኣተኛ ዝበሃል። ካብዛ ኦም እዚኣ ምስ ትበልዕ መዓልቲ ሞት ክትመውት ኢኻ ዝብል ሕጊ ምስ ተቐመጠ፣ ሰብ ድማ ነታ ክበልዓ ዘይብሉ ከይበልዐ ክነብር ጸኒሑ፣ ሰይጣን መጺኡ ምስ ኣስሓቶ፣ ምስ ሓበሎ እሞ እቲ ሕጊ ምስ ፈረሰ፣ ሰብ ተሓታቲ ኮይኑ። ስለዚ ሕጊ ንሓጢኣት ሓይሊ ሂብዎ። ንጹር ድዩ እዚ ሓሳብ? እምበኣር ሕጊ ሓይሊ ሓጢኣት እዩ ካብ በልናዮ፣ ሰብ ካብ ሓጢኣት ነጻ መታን ክኸውን፣ በቲ ዓይኒ ሕጊ፣ ብመሰረት ሕጊ እንታይ ክኸውን ኣሎ? ካብቲ ናይ ፓርኪንግ መቕጻዕቲ ነጻ መታን ክኸውን ሕጊ ክሕሉ ኣለዎ። ካብታ ቀያሕ መብራህቲ ተወሊዓ ከላ ጥሒስካ ምሕላፍ ዘምጽኦ መቕጻዕቲ ነጻ መታን ክኸውን፣ ቀያሕ መብራህቲ ምስ ተወልዐት ደው ክብል ኣለዎ። እንታይ ይገብር ኣሎ ማለት እዩ? ሕጊ ይሕሉ ኣሎ። ስቶፕ ዝብል፣ ደው በል ዝብል ጽሑፍ ኣብ ዘለወሉ፣ የማን ጸጋም ርኤ፣ ጸገም የለን ኢልካ ምሕላፍ ኣብ መቕጻዕቲ የውድቕ። ካብ መቕጻዕቲ ነጻ መታን ክኸውን ግድን ኣብታ ሕንጻጽ በጺሑ ደው ክብል ክኽእል ኣለዎ። ኣብታ ሕንጻጽ ደው ምባሉ እቲ በዓል ማኪና እንታይ ይገብር ኣሎ? ሕጊ ይሕሉ ኣሎ። ሕጊ ስለ ዝሓለወ ኣይቅጻዕን እዩ። እምበኣር ምፍራስ ሕጊ ሓጢኣት እዩ ንብሎ ብመጽሓፍ ቅዱሳዊ ቋንቋ። ምፍራስ ሕጊ ትራፊክ ድማ መቕጻዕቲ እዩ ንብሎ ብናይ ሕጊ ትራፊክ ቋንቋ። ዘይምፍራስ ሕጊ ካብ መቕጻዕቲ ናጻ ይገብር ንብሎ ብናይ ሕጊ ምድሪ ትራፊክ ማለት እዩ። ምሕላው እቲ ሕጊ ኸኣ ካሕሳ ኣለዎ፣ ጽድቂ እዩ ይብለና መጽሓፍ ቅዱስ ድማ። እምበኣር ሰባት ብሓጢኣት ተቐጻዕቲ ግዳያት ሞት መታን ከይኮኑ ሕጊ ክሕልዉ ኣለዎም። እዚ ሕጊ እዚ ድማ ኣብ ብሉይ ኪዳን ሰባት ክሕልውዎ፣ ክሕልውዎ፣ ክሕልውዎ ፈቲኖም፣ ተጋዲሎም፣ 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 ነቲ ሓደ እንተሓለዉ እቲ ሓደ ፈርሶም፣ ነቲ ሓደ እንተሓዙ እቲ ሓደ መልቆም ስለ ዝነበረ፣ ምሉእ ዘመን ደቂ ሰብ ኣብ ዘመን ብሉይ ኪዳን ሕጊ ሓልዩ ከጽንዕ ዝኸኣለ ሰብ ስለ ዘይነበረ፣ ኩሎም ሓጢኦም ክብሪ ኣምላኽ ስኢኖም። ካብቲ ተዋሂብዎም ዝነበረ መዐቀን ክብሪ ንታሕቲ ወሪዶም። ካብቲ ተፈጥሩሉ ፍጥረት ንታሕቲ ወዲቖም። ነቲ ኣምላኽ ክመላለስሉ ኢሉ ዝሃቦም ክብሪ ክመልእዎን ክበጽሕዎን ኣይከኣሉን። ኩሎም ሓጢኦም፣ ሓደ እኳ ጻድቕ የልቦን፣ ሓደ እኳ ንኣምላኽ ዝደሊ የልቦን፣ ሓደ እኳ ነቲ ዘፍረሶ ሕጊ መሊሱ ክጽግኖ፣ መሊሱ ከዐርዮ ዝኸኣለ የልቦን። ኣይፈተኑን ማለት ግን ኣይኮነን፣ ኣይተኻእሎምን እዩ ዘስምዓና መጽሓፍ ቅዱስ። ስለዚ ሕጊ ስለ ዝፈረሰ፣ ንሕጊ ክዕቅቦን ክሕልዎን ዝኸኣለ ፍጥረት ኣብ ምድሪ ሰብ ስለ ዘይነበረ፣ ኩሎም ሰባት ናይ ሓጢኣት፣ ናይ ይቕረታ፣ ናይ ሞት መውግኢ ሓጢኣት ስለ ዝኾነ፣ ሓጢኣት ስለ ዝገበሩ፣ ስለ ዝሰሓቱ፣ ነቲ ሕጊ፣ ነቲ ክመላለስሉ ዝግብኦም ሕጊ እግዚኣብሔር ኣምላኽ ስለ ዘፍረስዎ፣ ኩሎም ሰባት ናበይ ይኸዱ ነይሮም? ናብ ሞት። ሞት እምበኣር ፍርዲ እዩ፣ መቕጻዕቲ እዩ ናይ ሓጢኣት። እዚ ሞት ድማ ንሓደ ካልእ ኣካል ሓይሉ እዩ ወይ ብልሑ እዩ። እሱ እንታይ እዩ? ንመን እዩ ሓይሉ? ንሲኦል። ከብዲ ሲኦል ዝመልእ ኮይኑ፣ መምስ ሞቱ ሓጢኣት ስለ ዝገበሩ፣ ምስ መቕጻዕቲ እዮም ዝቕበልዎ እቲ ሞት። ሞት ጥራሕ ምማት ምድቃስ ዘይኮነ፣ ድሕሪ ሞት ፍርዲ ስለ ዝብል ቃል እግዚኣብሔር፣ እዚ ሞት ዝበሃል ናብ ሰብ ምስ ኣተወ፣ ናበይ ይጓርቶ ንሰብ ማለት እዩ? ብፍርዲ ንሲኦል ይህቦ። ሲኦል ኣፉ ከፊቱ ብምኽንያት ሞት ንኹሎም ሰባት ኪውሕጦም ክኢሉ። ዓወት ሲኦል ኮይኑ። መን? ሞት። ሕጊ ሓይሊ ሓጢኣት ኮይኑ፣ ንሰብ ሓጥእ ኢኻ ኢሉ ክኸሶ ጀሚሩ። ሓጥእ ኢኻ ኢሉ ክፈርዶ ጀሚሩ። ሰብ ብሕጊ ሓጥእ ምዃኑ ምስ ተፈርዶ፣ ሞት ዝበሃል መቕጻዕቲ ናብ ሰብ ኣትዩ፣ ሞት ንሰብ ክወስዶ ጀሚሩ። ሞት ንሰብ ምስ ወሰዶ ድማ ናበይ ከረክቦ ጀሚሩ? ናብ ሲኦል። ስለዚ ናይ ሲኦል ዓወቱ፣ ሓገዙ፣ ደገፉ መን ነይሩ? ሞት። እናጓረተ፣ እናጓረተ የረክቦ። ሃህ ኣቢሉ ኣፉ ዝውሕጥን ዝቕበልን ድማ ሲኦል ኮይኑ። እዚ እዩ መጽሓፍ ቅዱስ ዝነግረና። እምበኣር ሕጂ ረኣዩ፣ ናብቲ ዋና ትምህርትና ሓሳብ ክንምለስ። ሕጊ ምስ ፈረሰ ናብ ዓለም እንታይ ኣትዩ? ሓጢኣት። ወይ ሓጢኣት ናብ ዓለም ምስ ኣተወ ሕጊ ፈሪሱ። ብምእታው ሓጢኣት ሕጊ ስለ ዝፈረሰ፣ እቲ ሕጊ ንሰብ ፈሪድዎ። እንታይ? መርገም። ካብዛ ኦም እዚኣ፣ ካብዛ ፍረ እዚኣ ምስ እትበልዕ መዓልቲ ሞት ክትመውት ኢኻ ዝብል ቃል ፍጻሜ ረኺቡ። እቲ መጀመርያ ሕጊ ኮይኑ ተቐሚጡ ዝነበረ ኣይትብላዕ ዝብል ፍጻሜ ምስ ረኸበ፣ ምስ ተበልዐ ወይ ከዓ እቲ ሕጊ ምስ ፈረሰ ሰብ ተረጊሙ፣ ርጉም ኮይኑ፣ ኣብ መርገም ወዲቑ ንብሎ። በጃኻትኩም ደጋጊመ እዚ ቃል እዚ ዝዛረበሉ ዘለኹ መንገዲ ወይ ምኽንያት መርገም ዝብል ትርጉሙ ንብዙሓት ገና እቲ ናይ ቀደም ካሴት፣ እቲ ናይ ቀደም ናስትሮ ኣብ ርእስኹም ስለ ዘሎ፣ ነቲ ናይ ቀደም ብሉይ ካሴት ኢኹም ትሰምዑ ዘለኹም፣ ንዑ ኢኹም መሊስኩም ትመላለስዎ ዘለኹም። መርገም ዝብል ሱሩን መሰረቱን ትርጉምን ገና ብዙሓት ሰባት ከም ዘይሓዝዎ እርኢ ኣለኹ። ብዙሕ ግዜ ደጋጊምና ዝሰማዕናዮ መርገም ዝብል ንዘይ መርገም ኢና መርገም ዝበሃል ነገር ሰሚዕና። ስለዚ ከዓ ዘሰክፈናን ዘፍርሃናን ብዙሕ ግዜ ወይ እውን ክሳብ ሕጂ መርገም እናበልና ኣብ ርእስና ንሕዞ ዘለና ንሕማምን ኣጋንንታዊ ተጻብኦታትን ከምኡ ዝኣመሰሉ ነገራት ኢና መርገም ንብሎም። ሰባት መርገም ዝብልዎም ነዚኦም እዮም። ግን መጽሓፍ ቅዱስ መርገም ዝብሎ ዘሎ መርገም ማለት ናይቲ ሕጊ ናይ ምፍራስ ውፅኢት እዩ፣ ፍረ እዩ። ኣብ ላዕሊ ኣብ ሓምሻይ ወይ ኣብ 10ይ ደርቢ ዝጸንሐ ሰብሲ እቲ ጠጠው ኢሉሉ ዝነበረ ወገፈ ወይ ጠጠው ኢሉሉ ዝነበረ ናሕሲ ፈሪስዎ ንበል። እቲ ናሕሲ ምስ ፈረሰ እቲ ሰብ ሕጂ ኣበይ ኣሎ? ናብ ባይታ ወዲቑ። ኣብ መስኮት ዘሎ ናሕሲ ወይ ከዓ እቲ ወገፈኡ ምስ ፈረሶ ንታሕቲ ሒዝዎ ወዲቑ። ሰብ ሕጂ በይ ኣሎ? ወዲቑ ባይታ ኣሎ ብታሕቲ። ሕጊ ንሰብ ክቐትሎን ክፈርዶን ኣይተቐመጠን፣ ምስ ኣምላኽ ከራኽቦ እተቐመጠ ድልድል ነይሩ። እዚ ድልድል እዚ ምስ ፈረሰ፣ ብምኽንያት ሓጢኣት ስለ ዝፈረሰ፣ ሰብ ብሩኽ ኮይኑ ተፈጢሩ ዝነበረ ካብ በረኸት ንታሕቲ ወዲቑ፣ ካብ ክብሪ ንታሕቲ ወዲቑ፣ ካብቲ እግዚኣብሔር ዘዳለወሉ ክብርን ንኣምላኽ ዝመስል መንነቱን ንታሕቲ ወዲቑ፣ ርጉም ኮይኑ፣ ብሩኽ ዝነበረ ርጉም ኮይኑ። ኣምላኽ ንኣዳምን ሄዋንን ምስ ፈጠሮም፣ መጽሓፍ ቅዱስ ኣብ ጽባሕ ፍጥረቶም እንታይ ከም ተዛረበ ትፈልጡ ዲኹም? ባረኾም ይብለና። ንምድሪ ምልእዋን ግዝእዋን፣ ምለኽዋን ግዝእዋን ከኣ በሎም። ልክዕ ምስ ተፈጥረ ሰብ ተባሪኹ እዩ፣ ናብ በረኸት እዩ ኣትዩ። ጽባሓት መዓልታት ፍጥረት ሰብ ብምሉአን ብሩኻት ነይረን። ስብሓት ንኣምላኽ ይኹን። ኣብ በረኸት ክነብር፣ ብበረኸት ክነብር እዩ ሰብ ተፈጢሩ። ንእግዚኣብሔር ዝመስል ከም መልክዕ ኣምላኽ ዝኾነ ሰብ ኮይኑ እዩ ተፈጢሩ። ብሩኽ ሰብ ነይሩ። ነገር ግን ሓጢኣት ምስ ኣተወ ነቲ ብሩኽ ዝነበረ ስለ ዘውደቆ ርጉም ኮይኑ፣ በረኸት ኣምላኽ ኣልቦ፣ ህይወት ኣልቦ፣ ሞት ዝገዝኦ ኮይኑ ማለት እዩ። እዚ ሰብ እዚ ሕጂ ኣብ መርገም ወዲቑ ወይ እውን ተረጊሙ ንብሎ። ኣየናይ መርገም? መርገም ሕጊ። እንታይ እዩ እቲ መርገም ሕጊ? መርገም ሕጊ መጽሓፍ ቅዱስ ኣብ ዘዳግም ክነግረና እንከሎ ብዛዕባ እዚ መርገም ሕጊ ዝብሎ ኣለዎ። እንታይ ይብል? ንቓላት እዚ ሕጊ እዚ ክገብሮ ዘየጽንዖ ርጉም ይኹን። ኣርባዕተ ነጥቢ። ኩሉ ህዝቢ ድማ ኣሜን ይበል ይብል። ንቓላት እዚ ሕጊ እዚ ክገብሮ ዘየጽንዖ ርጉም ይኹን። እምበኣር እቲ ሕጊ እዚ ካብ ኮነ፣ ሕጊ እንድሕር ደኣ ዘይተሓልዩ፣ ብምፍራስ ሕጊ ኣብ ሕጊ ምድሪ መቕጻዕቲ ሞልታ ዝኽፈል ገንዘብ ከም ዝሓተና፣ ከምኡ ድማ ሕጊ ኣምላኽ ምስ ፈረሰ ኣብ በረኸት ክነብር፣ ኣብ ልዕልና በረኸት ክመላለስ ተፈጢሩ ዝነበረ ሰብ ካብቲ ልዕልና ወዲቑ ንብሎ። እዚ ሰብ ክመላለሰሉ እተፈጥሮ ልዕልና ንኣምላኽ ዝመስል መንነት፣ ኣብ ክብሪ ኣምላኽን ህልውና ኣምላኽን ክመላለስ፣ ብህይወት ክነብር፣ ህያው ኮይኑ ክነብር እተፈጥረሉ መንነት እዩ ነይሩ። እዚ እዩ ነይሩ እቲ ሰብ ክመላለሰሉ እተፈጥሮ ብራኸ። ስለዚ ሓጢኣት መጺኡ እንታይ ገይሩ? ነቲ ኣብ መንጎኡን ኣብ መንጎ ኣምላኽን ዝነበረ ድልድል፣ ንሱ ድማ ሕጊ፣ ከፍርስ ቀሲብዎ ወይ ሓቢልዎ። ሰብ ተሳሒቱ ወይ ድማ ስሒቱ፣ ሃማርትያ ስሒቱ ብስሕታን እንታይ ገይሩ? ነቲ ደው ኢሉሉ ዘሎ ባይታ ንሂልዎ፣ ነዲልዎ። ነቲ ደው ኢሉሉ ዘሎ ባይታ፣ ደው ኢሉሉ ዘሎ ባይታ ኣይፈለጠን ከም ዝፈርስ። ለካ እታ ዲያብሎስ ዝሃቦ ቡምባ ፍረ እትመስል፣ ጽባቐ ዘለዋ እትመስል፣ ጥዕና ትህብ፣ ንኣምላኽ ከም ትመስል እትገብር፣ ተሓብአ ሚስጥር ከም እትገልጽ ትመስል ዝነበረት ፍረ ምስ በልዓስ ተፈንጂራ ቡምባ ኮይና ነቲ ደው ኢሉ ዝነበረ ብምሉኡ ድልድል ኣፍሪሳቶ። እንታይ እዩ ንሱ እቲ ድልድል? ሕጊ ኣምላኽ። እቲ ሕጊ እግዚኣብሔር ምስ ፈረሰ ሰብ ካብቲ ዘለዎ ልዕልና ወይ ድማ ብራኸ ወዲቑ። ልዕልና ሰብ፣ ብራኸ ሰብ ተፈጢሩሉ ዝነበረ፣ ክመላለሰሉ ተዋሂብዎ ዝነበረ ብራኸ፣ ንኣምላኽ ዝመስል ህይወት፣ ህልውና እግዚኣብሔር፣ በረኸት ዝተመልአ ህይወት፣ ዘለዓለማዊ ህይወት፣ ዘይምሟት፣ ምንባር፣ ንኣምላኽ ዝመስል ጽድቅን ቅድስናን ዝተመልአ ህይወትን ናብራን። መንፈስ ኮይኑ ዝመላለሰሉ ዝነበረ ናብራ እዚ ልዕልና እዚ እዩ ነይሩ ናብራ ሰብ። እታ ዝበልዓ ፍረ ግን እትፍንጀር ቡምባ ኮይና ነቲ ደው ኢሉ ዝነበረ ክብሪ ኣፍሪሳቶ እሞ ምስ ፈረሰ ሰብ ካብቲ ዝነበሮ ክብሪ ንታሕቲ ወዲቑ። ስለዚ ሮሜ 3:23 እንታይ ይብሎ? ሓጢኡ ክብሪ ኣምላኽ ስኢኑ። እዚ ምስኣን ክብሪ ኣምላኽ ካብ ተፈጥረሉ ክብሪ ንታሕቲ ወዲቑ። ክኾኖ ዘይግብኦን ዘይተፈጥረሉን ምኽዋን ናብ ዘርእየና ሃዋሁ ጸዲፉ። ንሱ እንታይ እዩ? ሰብ ህያው ኮይኑ ክነብር ተፈጢሩ ነይሩ። እዚ ነይሩ እቲ ናቱ ናይ ፍጥረቱ መልክዕ፣ ግን መዋቲ ኮይኑ። ሰብ ኣብ ህልውና ኣምላኽ ክነብር ተፈጢሩ ነይሩ፣ ግን ንሲኦል ዝኸይድ ኮይኑ። ሰብ ንኣምላኽ ዝመስል ኮይኑ ተፈጢሩ ነይሩ። ከምቲ ኣምላኽ ቅዱስ ዝኾነ ቅዱስ፣ ከምቲ ኣምላኽ ዘለዓለማዊ ዝኾነ ዘለዓለማዊ፣ ከምቲ ኣምላኽ ህያው ዝኾነ ህያው ኮይኑ ተፈጢሩ፣ ብመልክዕ ኣምላኽን ብምስሉን ተፈጥረ ነይሩ። ሕጂ ግን ተደዊኑ፣ መልክዕን ምስልን ኣምላኽ ዘይብሉ ኮይኑ። ሞት መልክዕ ኣምላኽ ኣይኮነን። መርገም ምስሊ ኣምላኽ ኣይኮነን። በረኸት እዩ ምስሊ ኣምላኽ። ሕጂ ግን በረኸት ስኢኑ ናብ ኣንጻሩ ዝኾነ ጫፍ ምስ ወደቐ መርገም፣ ኣብ መርገም ወዲቑ ርጉም ኮይኑ። ስለዚ እቲ መርገም ዝብል ቃል ረኣዩ። ዘይኣምላኻዊ መልክዕ እዩ። መርገም ማለት ኣብ ዝሓለፈ እዋን ከም ዝበልኩኹም ምቁራጽ ዋሕዚ ህይወት ማለት እዩ። ኣብ በረኸት ዋሕዚ ህይወት ኣሎ። ህይወት ምስ ትርፉ ክረኽባ እየ ዝመጻኹ ኢሉ ኣሎ ኢየሱስ ክርስቶስ። ሰይጣን ከ ክሰርቕን ክሓርድን ከጥፍእን መጸ ኢሉ ኣሎ። ስለዚ ዲያብሎስ ሒዝዎ ዝመጸ ትሕዝቶ እንታይ እዩ? ምቁራጽ ዋሕዚ ህይወት። ክርስቶስ ሒዝዎ ዝመጸ ትሕዝቶ እንታይ እዩ? በረኸት። እሱ ድማ ዋሕዚ ህይወትን ትርፉን። ስለዚ እዚ ዋሕዚ ህይወትን ትርፉን ኣብ መንጎ ኣምላኽን ሰብን ኣትዩ ዘቋረጸ መን እዩ? ሓጢኣት እዩ። ሓጢኣት ምስ ኣቋረጸ ምሕራድ፣ ምቑራጽ፣ ምፍላይ ካብ ኣምላኽ ኣምጺኡ። ስለዚ ሰብ መዋቲ ኮይኑ። እዚ እቲ መርገም። ሰብ ስለ ዝሓመመ መርገምካ ክስበር ኢሎም ስለ ተዛረብሉ ሎሚ መርገምካ ተሰይሩሎ ይብልዎ። እቲ ሰብ ሓውዩ እምበር መርገም ኣይኮነን ተሰይሩሉ። ካብ ሕማም ሓውዩ ኣሎ። ኣጋንንቲ ዘለዎ ሰብ መርገም ስለ ዘለዎ ኣይኮነን ኣጋንንቲ ዘለዎ። መጥቃዕቲ ኣጋንንቲ እዩ። ሰይጣን ዝሰዓሮም ይብል መጽሓፍ ቅዱስ። ሰይጣን ስዒርዎ ኣብቲ ሰብ ሓዲሩ ኣሎ ብዝተፈላለየ ምኽንያት፣ ብዝተፈላለየ ምኽንያት። ስለዚ እዚ ኣጋንንቲ ዘለዎ ሰብ ተናጊፉ፣ ስለዚ ካብ መርገም ነፃ ኮይንካ፣ መርገም ክስበር እዩ፣ ካብ ወለድኻ ዝመፀ፣ ካብ ዓባይካ ዝመፀ እናበሉ ይዛረቡ። ምናልባት ኣጋንንታዊ ሕማም ኣብቶም ስድራ ቤት ዝነበረ ካብቲ ስድራ ቤት ሓደ ሰብ ክሰግር ይኽእል እዩ። እዚ ሰብ እዚ ግን ደጋጊመ እብለኩም ከም ዘለኹ ኣብ ክርስቶስ ዘሎ ሰብ ኣይኮነን። ኣብ ዓለም ብዛዕባ ዘሎ ሰብ ኢና ነዛረብ ዘለና። ኣብቲ ኣብ ክርስቶስ ዘሎ ሰብ ሰይጣን ካብቶም ስድራ ቤት ሓርዩ ናብኡ ኣይሰግርን እዩ። ከድኩም ተወከስዎ፣ ሕተትዎ። ዲያብሎስ ናብዚ ኣማኒ ዝኾነ ሰብ ሲ ክትኣቱ ትኽእል ዲኻ በልዎ። በየናይ ኣቢለ እዩ ዝብለኩም። ምኽንያቱ ኣብ ጸግዒ እቲ ልዑል ስለ ዝሓድር ናብቲ ኣማኒ ሰብ ክኣቱ ይክእልን እዩ። እሞ ኣማኒ እንድዩ ኣጋንንቲ ዘለዎ ክናገፍ ርኢናዮ ኣብ ቤት ኣምላኽ ክትብሉኒ ትኽእሉ ኢኹም። መዓስ ሒዝዎ ዝመጸ ነገር? ኣተኣታትዋ ናብ ቤት እምነት ኮ እዩ ጸገምና። ኣብ ዝሓለፈ ምህሮ ከም ዝበልኩኹም ግቡእ ብንስሓ ጌርና ናብ ኣምላኽ ስለ ዘይተመለስና፣ ሰባት ካብ ዓለም ጸኒሖም ክመጹ ከለዉ ተፈቲሾም ብመንፈስ እግዚኣብሔር ብቓሉ ተመሊኦም ብንስሓ ተሓዲሶም ብምሕጻብ ማይ ጸርዮም ብግቡእ ስለ ዘይኣትዉ በል ተባሂሎም ደጋጊሞም ቃል ብምባል ጥራይ ኣብ ቤት ኣምላኽ ስቕ ኢሎም ብምምላሶም ኣመንቲ ገይሮም ገዛእ ርእሶም ስለ ዝቖጽሩ ማዕለያ ዘይብሉ ነገራት ሒዞም ይመላለሱ እዮም። ምስ ግዜ ግን ይገሃድ እሞ ሽዑ ንብዙሓት የሰንብድ። እከለ ደኣ ኣማኒ ዶ ኣይኮነን፣ እከሊት ደኣ ኣማኒት ዶ ኣይኮነትን፣ ከምዝን ከምትን ዝበሃሉ ነገራት ይመጹ። እቲ ገልጋሊ እውን ይደናገር። ካብ ወለድኻ እተወርሰ መርገም ኣለካ እሞ ሎሚ ተሰይሩልካ ይብሎ። በጃኻትኩም ብሩኻት ኣሕዋተይ፣ መጽሓፍ ቅዱስ ዘይበሎ፣ የሱስ ዘይበሎ፣ ሃዋርያት ዘይበልዎ ቃላት ካበይ ኣምጺና ኢና ንደግሞ ዘለና? ኣጋንንቲ ንዝነበሮም ሰባት የሱስ ክርስቶስ ኣጋንንቲ ከውፅእ ከሎ ንሪኦ። ነታ ማሕበር ድማ ኣጋንንቲ ከውፅኡ፣ ሕሙማት ከሕዊ ድማ ክልእኽ ከሎ ንርኢ። መርገም ስበሩ ግን ኣይበለን። ንሕና ኢና ናይ ገዛእ ርእስና ባዕላዊ ትንተናታት ኣብዚሕና። እንታይ እዩ እቲ ንዓና ረብሓ ንረኽቦ? መርገም ሰይረልካ ወይ ከዓ መርገምካ ክስበር ብምባልና ነቲ ሰብን ተኣሲሩሉ ካብ ዘሎ ማእሰርቲ ክፍታሕ ምጽላይናን እንታይ እዩ ትፍልልዩ? ንምንታይ ኢና እቲ ሓደ ንሓሪ፣ እቲ ሓደ ከነጥፍኦ? እቲ ክውንነት ንድምስሶ ኣለና። እዚ እናተለምደ ናብ ማሕበር ኣምላኽ ይመጽእ ስለ ዘሎ፣ ትርጉም ነገራት እናተቐየሩ፣ ኣብ ሰባት ረዓድን ሽበራን እናተፈጥሩ፣ ምናልባት ንኻልኦት ሰባት ድማ ሓደ ካልእ ሞገስ እናሃቡ ዝመጹ ዘለዉ ተርእዮታት ኮይኖም ይረኣዩ ኣለዉ። ከምኡ ግና ክኸውን ኣይግብኦን እዩ። መርገም ማለት ምስ ሓጢኣት ዝተሓሓዝ፣ ሰብ ካብቲ ተፈጥረሉ ህልውና ንታሕቲ ካብ በረኸት ኣምላኽ ምውዳቑ ዘመልክት ሓሳብ እዩ። እምበር ኣጋንንቲ ካብ ሰብ ስለ ዝወፀ መርገም ተሰቢሩ፣ ሕሙም ዝነበረ ሰብ ስለ ተፈወሰ መርገም ተሰቢሩ ኢልና ክንዛረብ ዝኾነ ይኹን ዝድግፈና መጽሓፍ ቅዱሳዊ ቃል የለን። እቲ ካብ ጀነሬሽን ዝመፀ ወይ ካብ ወለዶ ዝመፀ፣ ካብ ዓሌት ዝመፀ ፋሚሊያል ከርስ ወይ ከዓ ጀነሬቲካል እንታይ እዩ ዝበሃል? ናይ ስድራ ቤት መርገም ኢልና እንወስዶ ሓሳብ፣ እዚ ሓሳብ እዚ ካበይ እዩ መፂኡ ተባሂልና ካብ ብሉይ ኪዳን እዩ። ኣብ ዝሓለፈ ምህሮ ከም ዝሰማዕናዮ ማለት እዩ። እንታይ ኢና ኣብ ዝሓለፈ ምህሮ ሰሚዕና? ሓደ ኣቦ ሓጢኣት እንተገበረ ኣብ ዘርኡ ክሳዕ ራብዓይ ወለዶ መቕጻዕቲ ኣምላኽ ይመጽእ። እዚ እቲ መርገም፣ እቲ መቕጻዕቲ። ካልኦት ኣብ ዘይነበርዎ ሓጢኣት በቲ ናይ ኣቦ እናተቐጽዐ ይመጽእ። እዚ እምበኣር ዓሌታዊ ወይ ከዓ ካብ ዘርኢ ዝሰግር መርገም ንብሎ። እቲ ወላዲ ስለ እተረግመ ብሰሪ እንታይ እተረግመ ክንብል ከለና፣ ብሉይ ኪዳን ኣጋንንት ስለ ዝነበሩ ኣይኮነን ዝብለና። እተረግመ ክንብል ከለና፣ እቲ ሰብ ከምዝን ከምትን ዝወረሶ ካብ ካልእ ስለ ዘለዎ ኣይኮነን፣ ሓጢኣት ስለ ዝገበረ። ነቲ ሕጊ ክገብሮ ዘይጽንዖ ዘበለ ርጉም ይኹን ዝብል ቃል፣ እቲ ሕጊ ስለ ዘይገበረ፣ ካልኦት ኣማልኽቲ ስለ ዘምለኸ፣ ንእግዚኣብሔር ሓዲጉ ደድሕሪ ካልኦት ኣማልኽቲ ስለ ዝሰዓበ፣ ከምዝን ከምትን ስለ ዝገበረ፣ ካብቲ ኣብ ሕጊ ተጻሒፉ ዘሎ ሕጊ ክሕሉ ስለ ዘይተግሀ፣ እዚ ሰብ እዚ እንታይ ይኸውን ይብሎ መጽሓፍ ቅዱስ? ርጉም ይኸውን። እዚ ከምዚ ዝኣመሰለ ሰብ ክወልድ ከሎ፣ እቲ ናቱ መርገም ናብቲ ውላዱ ይሓልፍ። ንሱ ኣቦኡ ብዘፍረሶ ሕጊ መርገም ወራሲ ኮይኑ ጸኒሑ፣ ንሱ ክወልድ ከሎ ድማ ናብ ደቁ ይሓልፍ። እዚ እምበኣር ዓሌታዊ ወይ ከዓ ካብ ዘርኢ ዝመጽእ መርገም ይበሃል። ኣይትረስዑ፣ እታ ሱር ናይቲ ዓሌት ዝወርሶ ዘሎ ውርሻ ኮይና ዘላ መርገም ካበይ እያ መጽያ? ሕጊ እግዚኣብሔር ብምፍራስ። ሕጊ ኣምላኽ ዘፍርስ ሓይሊ መን እዩ? ሓጢኣት። እሞ ሕጂ ናብቲ ኣማኒ ንምጻእ። እዚ ኣማኒ እዚ ብክርስቶስ የሱስ ምድሓን ዝረኸበ ሰብ እዩ እንብሎ፣ ሕድገት ሓጢኣት ስለ ዝረኸበ እኮ እዩ። ንበልቲ ናይ ብሉይ ኪዳን ሕጊ ይቕጽል ኣሎ ንበሎ እስኪ። ኣቦ ብዝገበሮ ሓጢኣት ደቅን ደቂ ደቅን ራብዓይ ወለዶን ይቕጽዑ ኣለዉ ንበል። ኣብ ማእከል እዚ ሰብ እዚ ግን፣ ካብ ማእከል እዚ ስድራ ቤት፣ ከም ካብ ሓዊ እተመንጠለ እያድ ኮይኑ፣ ካብቲ ናይ ቤተሰቡ ኣካይዳን ናብራን ህይወትን ብንስሓ ናብ የሱስ ክርስቶስ ተመሊሱ። እዚ ብንስሓ ናብ ጎይታና የሱስ ዝምለስ ዘሎ ሰብ፣ ውርሻ ሓጢኣት ካብ ዘርኢ እናመጸ መርገም ከስዕበሎም ዝጸንሐ ስድራ ቤታት፣ ሳዕቤን እቲ ወይ ድማ እቲ ግዳይቲ ወይ ናይቲ ግዳይቲ ተመቓሊ ክኸውን ይኽእል ዶ? ምኽንያቱ መውጽኢ ረኺቡ ኣሎ። እንታይ ዝበሃል መውጽኢ? ሓደ ኤክሲት መውጽኢ፣ ንሱ ድማ ንስሓ ዝበሃል፣ እምነት ዝበሃል፣ ዳግም ልደት ዝበሃል፣ ሓድሽ ፍጥረት ምዃን ዝበሃል፣ ማእለያ ዘይብሎም መውጽኢታት ጸኒሖሞ፣ መሊቑ በዚኦም ካብቲ ክነብረሉ ዝጸንሐ መስመር ትውልዱ ወጺኡ። ብንስሓ ካብዚ ትውልዲ እዚ ወጺኡ ናብ ክርስቶስ ብምምላስ፣ ብዘይ ኣምላኽ ካብ ምዃን ናብ ኣምላኽ ብምምላስ ሃዲሙ ወጺኡ። ዳግም ልደት ብምርካብ ሃዲሙ ወጺኡ። ሓድሽ ፍጥረት ብምዃን ሃዲሙ ወጺኡ። ሕድገት ሓጢኣት ብምርካብ ሃዲሙ ወጺኡ ንብሎ ኣለና እዚ ሰብ እዚ። እሞ እዚ ሃዲሙ ዘምለጠ ሰብ እዚ ሕጂ በዚ መገዲ እዚ፣ በዚ መሳኹቲ እዚ ወጺኡ ኣበይ ኣትዩ ኣሎ? ካብ ሞት ናብ ህይወት ሰጊሩ ኣብ ህይወት ኣትዩ ኣሎ። ካብ ሓጢኣት ጽድቂ ኣምላኽ የሱስ ክርስቶስ ተቐቢሉ፣ ጽድቂ ለቢሱ፣ ንክርስቶስ ለቢሱ ኣብ ጽድቂ ኣትዩ ኣሎ። መን? እቲ ኣማኒ። ካብ ደምን ስጋን ጥራይ ተወሊዱ፣ ካብ ደምን ስጋን ክመጽእ ጸንሐ፣ መርገም እናወረሰ ክመጽእ ጸኒሑ፣ ሕጂ ግን ካብ ደምን ስጋን ዘይተወልደ፣ ብመንፈስን ብማይን ዳግም ዝተወልደ ሰብ ተባሂሉ ዳግም ልደት ረኺቡ ከዓ በዚ መሊቑ ወፂኡ ኣሎ። ስለዚ ብምኽንያት ዳግም ልደት ካብ ብስጋ ተወሊዱ ስጋ ምዃን፣ ብመንፈስ ተወሊዱ ከዓ መንፈስ ኮይኑ ኣሎ። ስብሓት ንኣምላኽ ይኹን። ሕጂ ኣብዚ ሰብ እዚ እቲ ቀዳማይ ኣብቲ ብሉይ መንነት ዝጸንሐ መርገም ኣሎ ዶ ክንብል ከለና፣ ካብ መንፈስ ተወሊዱ መንፈስ ስለ ዝኾነ እዚ ሰብ እዚ ሕጂ መንፈስ እዩ። ኣብ መንፈስ መርገም ይሰርሕ ድዩ? ይገዝእ ድዩ? ኣብ መንፈስ መርገም ኣሎ ድዩ? ንሰብሲ ኣብ መንፈሱ መርገም ኣሎ ድዩ? የለን። ካብ ማይን መንፈስን ተወሊዱ እዩ። ካብ ዘይጠፍእ ዘርኢ ተወሊዱ፣ በኹሪ ፍጥረት ኣምላኽ ክኸውን ተወሊዱ። እሞ በኹሪ ፍጥረት ኣምላኽ መርገም ኣለዎ ድዩ? ካብ ዘይጠፍእ ዘርኢ ተወሊዱ ሰብ እዚ፣ ካብ ህያው ቃል እግዚኣብሔር ተወሊዱ፣ ኣብቲ ህያው ቃል እግዚኣብሔር መርገም ኣሎ ድዩ? ኣብቲ ናይ ቃል እግዚኣብሔር DNA፣ ኣብቲ ኣምላኻዊ መንነት ኣብኡ መርገም ኣሎ ድዩ? ካብ ኣምላኽ ተወሊዱ እኮ እዩ። ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ይሃበና እኮ እዩ ዝብል ቃል ኣምላኽ። ስለዚ ውሉድ ኣምላኽ ክኸውን መሰል ረኺቡ ሰብ እዚ፣ ካብ ማይን መንፈስን ተወሊዱ ሰብ እዚ። ሕጂ ኣብ ሰብ እዚ ከመይ ጌርና ኢና መርገም ኣሎ፣ መርገም ክስበረልካ ክንብሎ ንኽእል? ንጹር ድዩ እቲ ሓሳብ ሕጂ ብሩኻት? ቃል እግዚኣብሔር ብሩህ ድዩ? እዚ ሰብ እዚ ንስኻ ኢኻ። እዛ ሰብ እዚኣ ንስኺ ኢኺ። ክደግመልኩም፣ ኣብ ስድራ ቤት ክመጽእ ዝጸንሐ ናይ ብሉይ ኪዳን ሕጊ ከም ዘለዎ ይቕጽል ኣሎ እሞ እንበሎ፣ መርገም ኣሎ፣ ኣጋንንቲ ኣሎ፣ ሕማም ኣሎ፣ ብዙሕ ነገር እቲ ትብልዎ በሉ። ብስጋን ደምን፣ ካብ ስጋን ደምን ተወሊድካ ተኻፋልን ተማቓልን ስጋን ደምን ኮንካ ስለ ዝጸናሕኻ፣ ኣባታቶም ዝጸንሐ ኣባኻ ከይመጽእ ዝኽልክሎ ከልካሊ ነገር የለን። ኣብ ዓለም ከለኻ ማለት እዩ። ኣብ ዓለም ከለኺ። ሕጂ ግን ሓደ ኤክሲት ረኺብኪ፣ ሓደ መውፅኢ ረኺብካ። እዚ መውፅኢ እዚ እንታይ ይበሃል? ሓደ ንስሓ፣ ክልተ ካብቶም ብዙሓት ገለ ክጠቕሰልኩም፣ ሕድገት ሓጢኣት፣ ሰለስተ ዳግም ልደት፣ ኣርባዕተ ሓድሽ ፍጥረት፣ እዚኦም ጥራሕ እንተሪእና፣ ብንስሓ ብዘይ ኣምላኽ ካብ ምዃን ምስ ኣምላኽ ናብ ምዃን ተመሊሱ ኣሎ። ብንስሓ ካብ ሞት ናብ ህይወት ተመሊሱ ኣሎ። ብዘይ ኣምላኽ ክነብር ከሎ መርገም ነይርዎ። ሕጂ ምስ ኣምላኽ ክነብር ከሎ፣ ኣብቲ ኣምላኽ ዘለዎ ህልውና ምስ ኣቶኻ መርገም ኣሎ ዶ? እናመለስኩም ለኪዱ። ብንስሓ ካብ ብዘይ ኣምላኽ ምዃን ናብ ኣምላኽ ተመሊሱ ኣሎ። ኤፌሶን ምዕራፍ 2 ፍቕዲ 11። ቀደም ኢሉ ጳውሎስ፣ ኣብዛ ዓለም እዚኣ ብዘይ ኣምላኽ ነይርኩም ኢሉ። ሕጂ ቀደም ብዘይ ኣምላኽ ክትከውን ከለኻ መርገም ኣባኻ ክኣቱ ይኽእል እዩ። ናብ ኣምላኽ ምስ ተመለስካስ ኣብ ኣምላኽ መርገም ኣሎ ድዩ? ስለዚ ብንስሓ ብዘይ ኣምላኽ ካብ ምዃን ናብ ኣምላኽ ስለ እተመለስኩ፣ ኣነ ኣብ ህልውና ኣምላኽ ስለ ዘለኹ፣ ኣነ ናይ ኣምላኽ ስለ ዝኾንኩ፣ ምስኡ ክኾኑን ክሰብኩ መታን ክልእኾምን 12 ገበሮም ይብል። ጎይታ ደቀ መዛሙርቲ ክጽውዕ ከሎ ምስኡ ክኾኑ ይጸዊዕዎም። ንኣኻ ክጽውዓካ ከሎ ምስኡ ክትከውን ይጸዊዑካ። ንኣኻ ክጽውዓካ ከሎ ምስኡ ክትኮን ይጸዊዑኪ። እሞ ኣብቲ ክርስቶስ የሱስ ዘለዎ ኣብኡ መርገም ኣሎ ድዩ? ኣብቲ መንፈስ ጎይታ ዘለዎ ኣብኡ ሓርነት ኣሎ ዶ ኣይኮነን ዝብል መጽሓፍ ቅዱስ? ስብሓት ንኣምላኽ ይኹን። ስለዚ ኣብቲ መንፈስ ጎይታ ዘለዎ፣ ኣብቲ የሱስ ክርስቶስ ዘለዎ ኣብኡ ሓርነት ኣሎ። ስለዚ ንስኻ you are free፣ ሓራ ኢኻ። መኣስ? ናይ ክርስቶስ ምስ ኮንካ። ኣነ መርገምካ ክስበር ኢለ ምስ ጸለኹልካ ኣይኮንካን ሓራ ኮንካ። ኣብቲ መንፈስ ጎይታ ዘለዎ ሓርነት ኣሎ ስለ ዝብል መንፈስ ኣምላኽ ኣባኻ ምስ ኣተወ፣ ብኡ ናይ ምድሓንኩም ወንጌል ምስ ሰማዕኩም ብናይ ተስፋ መንፈስ ቅዱስ ተሓተምኩም ይብል መጽሓፍ ቅዱስ። ኤፌሶን ምዕራፍ 1 ፍቕዲ 13ን 14ን። ስለዚ ናብ ጎይታና የሱስ ምስ መጻኻ ንስኻ ብናይ ተስፋ መንፈስ ተሓቲምካ፣ መንፈስ ቅዱስ ናባኻ መጺኡ ማለት እንታይ ማለት እዩ? ንስኻሲ ካቨር ገይሩካ፣ ኣምላኽ ሸፊኑካ፣ ብሓይሊ መንፈስ ቅዱስ ተሓቲምካ፣ ተዓጺኻ፣ ካልእ መጺኡ ከይኣትወካ፣ ኣባኻ ከይገዝእሲ ሴኩር ኮንካ ኢኻ፣ ውሑስ ኮይኑ ህይወትካ ይብለካ መጽሓፍ ቅዱስ። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። መንፈስ ጎይታ ብዘለዎ ኣብኡ ሓርነት ኣሎ። እሞ ክውከሰካ ደጊመ፣ ኣባኻ መንፈስ ጎይታ ኣሎ ድዩ? ብኡ ናይ ምድሓንካ ወንጌል ምስ ሰማዕካ ብተስፋ መንፈስ ቅዱስ ተሓቲምካ ዲኻ? መልስኻ ክጽበ፣ መልስኺ ድማ ክጽበ ብርኽቲ ሓብተይ። ኣትርርዎ ምእማንኩም። ክብሪ ንኣምላኽ ይኹን። መንፈስ ቅዱስ ኣባይ ሓዲሩ እዩ። ብልሳን እጽልየ፣ ብሓይሊ መንፈስ ቅዱስ ተሓቲመ እየ። ውሉድ ኣምላኽ ምዃነይ ዝምስክረለይ ናይ ውልድነት መንፈስ ዕርቡን ርስቲ ተቐቢለ እየ ትብል እንተ ደኣ ኾንካ፣ እቲ ዕርቡን ርስቲ ዘቐመጠልካ ሓቲሙካ ኣሎ ይብል መጽሓፍ ቅዱስ። ስለዚ ንስኻ ተሓቲምካ ኢኻ። ምሕታም ማለት እንታይ ማለት እዩ? ኣብ መንጎ እዚ ኣብዛ ዓለም እዚኣ ዘሎ መንፈስን ኣብ መንጎ ህይወትካ ዘሎ መንፈስን ካልእ ከይመጽእ፣ ንስኻ ናይ ኣምላኽ ኢኻ ኢሉ ዕርቡን ኣቐሚጡ፣ ናይ ኣምላኽ ምዃንካ ምልክት ገይሩ ብማሕተም ሓቲሙልካ፣ ናይ ኣምላኽ እዩ ዝብል ምልክት ኣለካ። እግዚኣብሔር ሽሙ ንዘላለም ብሩኽ ይኹን። እዚ ኣጸቢኩም ፍለጡ፣ መንፈስ ቅዱስ ኣባኻትኩም ምሕዳሩ፣ ኣባኻትኩም ይሓድር፣ ምሳኻትኩም ድማ ይነብር ኢልና ኣሎ መጽሓፍ ቅዱስ። መንፈስ ቅዱስ ክንምላእ ዘድለየና ቀንድን ኣውራን ነገር፣ ኣባና ክሓድር ተደልየሉ ምኽንያት፣ እቲ ቀንድን ኣውራን ነገር ምስቲ ብዙሕ ካልእ ኩሉ፣ መጀመርያ ነገሩ ናይ ኣምላኽ ምዃንና፣ ንኣምላኽ ጥራሕ እተሓዛእና ምዃንና፣ ካልእ ኣባና ክገዝእ ዘይክእል፣ ካልእ ኣባና ክውንን ከም ዘይክእል መግለጺ ማሕተም ኮይኑ እዩ ኣባና ተቐሚጡ። በቃ ማሕተም እተገብሮ ነገር ተወዲኡ ማለት እዩ። ስለዚ ንስኻትኩምን ኣነን ብመንፈስ ቅዱስ ዝተሓተምና ሰባት ስለ ዝኾንና፣ ድሕሪ መንፈስ እግዚኣብሔር ናይ ኣምላኽ ርስቲ እዮም ኢሉ ምሕታሙ፣ ኣብ ርስቲ ኣምላኽ ክኣቱ ዝኽእል ዝኾነ ይኹን ካልእ ጓና ኣምላኽ የልቦን። ስብሓት ንኣምላኽ ይኹን። ምስዚ ቃል እዚ ዝሰማማዕ ዘበለ ኩሉ ኣሜን ብምባል ነዚ ማሕተም እዚ እንደገና የጽንዓዮ። ክደግመልኩም እየ። ንስኻትኩም ናይ ኣምላኽ ንምዃንኩም ክሓትም እዩ መንፈስ ቅዱስ ናባኻትኩም መጺኡ። ርስቲ ኣምላኽ ምዃንኩም፣ ጥሪት ኣምላኽ ምዃንኩም ዕርቡን ኣቐሚጡ፣ እዚ ናይ እግዚኣብሔር እዩ ኢልኩም። በቃ እዚኣ ናይ እግዚኣብሔር እያ ኢልኩም። ኣብ ብሉይ ኪዳን እቲ ካህን ከገልግል ከሎ፣ ካህን ካብ ዘብልዎ ሓደ ዓበይቲ ተርእዮታት እንታይ እዩ? ኣብ ግንባሩ ብሰማያዊ ፍሕሶ ተጠምጠመ ወርቃዊ ብሊቃ ማሕተም ነይርዎ። እንታይ ዝብል ጽሑፍ? ኣብቲ ግንባሩ ዝነበረ ጽሑፍ ንእግዚኣብሔር ዝተቐደሰ እዩ ዝብል። Holiness to God ዝብል፣ ንኣምላኽ ዝተቐደሰ ዝብል ምልክት ነይርዎ። ስብሓት ንኣምላኽ ይኹን። ንኣኻን ንኣኽን ንኣይን ድማ ርስቲ ኣምላኽ ዝብል ምልክት ዘሎና ሰባት ኢና። መንፈስ ቅዱስ ርስቲ ኣምላኽ እዩ። መንፈስ ቅዱስ ርስቲ ኣምላኽ እያ ኢሉ ኣብ ግንባርካ፣ ኣብ ግንባርኪ ማሕተም ገይሩ ኣሎ። ጥራይ ኣብ ግንባርካ ኣይኮነን። እሱ ምልክታዊ መግለጺ ክኸውን ከሎ፣ ህይወተይን ህይወትኩምን ብመንፈስ እግዚኣብሔር እተሓትመ እዩ። እተሓትመ ነገር ኣብ ልዕሊኡ ክትምልኡ ኣይትኽእሉን ኢኹም። እቲ ኣብቲ ጥርሙዝ መሊኡ ዘሎ ጸባ በልዎ፣ ኮካኮላ በልዎ፣ ፋንታ በልዎ፣ ወይ ካልእ መስተ በልዎ፣ እቲ ንዕኡ ዘፍረየ ትካል እቲ ዘድልዮ ዘበለ ጽፉፍን ጥዑይን ንዕኡ ክውክሎ ዝኽእል ትሕዝቶ ምስ መልአ፣ ካልእ ሓወስ መታን ከይህልዎ መኽደን ናይቲ ኣብቲ ውሽጢ ትሕዝቶ ዘለዎ ጥርሙዝ ጽኑዕ መኽደን ገይሩ ይሓትሞ። ክትከፍትዎ ኣይትኽእሉን ኢኹም ከይገዛእኩሞ ማለት እዩ። ክትጥቀምሉ ጥራሕ ኢኹም ትኸፍትዎ። ማንም ሰብ ኣብ ልዕሊኡ ከይሕውስ ግን ተሓቲሙ ኣሎ። ኣባኻ መርገም ከይሕወስ ብበረኸት እተሓተምካ ውሉድ በረኸት ኢኻ። ስብሓት ንኣምላኽ ይኹን። ጸላኢ መርገምን በረኸትን ሓዋዊሱ ኣብ ህይወትካ ከየንብር መንፈስ ቅዱስ ማሕተም ዝገበረልካ፣ ርስቲ ኣምላኽ ምዃንካ፣ ጥሪት ኣምላኽ ምዃንካ ዝነግር ማሕተም ዘለካን ዘለክን ሰባት ኢኹም። ስብሓት ንኣምላኽ ይኹን። ስለዚ መንፈስ ቅዱስ ማሕተመይ እዩ። ካልእ መጺኡ ኣባይ ከይምልእ፣ ካልእ መጺኡ ኣባይ ከይብርዝ፣ ከይሕውስ እተኸልከለ እዩ። ሃሌሉያ፣ ሃሌሉያ። ሰይጣን ኣባኻ መርገም ከእቱ ኣይክእልን እዩ፣ ምኽንያቱ ብበረኸት ተሓተምካ ናይ በረኸት ሰብ ኢኻ። ንበረኸት ክትከውን ተፈጠርካ። ካብ መጀመርያ ፍጥረትካ ብሩኽ ክትከውን ኢኻ ተፈጢርካ። እግዚኣብሔር መጀመርያ ቅድሚ ምስራት ዓለም ንበረኸት ይጸዊዕና። ብክርስቶስ የሱስ ኣብ ሰማያት ንበረኸት ይጸዊዕና። ኣብ በረኸት እንነብር ሰባት ኢና። ስለዚ መንፈስ ቅዱስ ማሕተም ገይሩልና ስለ ዝኾነ፣ ከም ርስቲ ኣምላኽ ብሩኽ ርስቲ እዩ። ከም ጥሪት ኣምላኽ ብሩኽ ጥሪት እዩ። ከም ህዝቢ እግዚኣብሔር ብሩኽ ህዝቢ እዩ። እዚ ህዝቢ እዚ ክምረቕ ደኣ እምበር ክርገም ኣይግብኦን እዩ ተጻሒፉ ኣሎ። ስለዚ ንኸይትርገም ከልካሊኡ እንታይ እዩ? መንፈስ ቅዱስ። ዋሕሰይ ከይርገም መንፈስ ቅዱስ እዩ። ማሕተም ገይሩሎ እዩ። እዚ ትኣምን እንተ ደኣ ኾንካ፣ መርገም ኣለካ ንሰብ ክትብሎ ፍጹም፣ ፍጹም ትብዓት ዝበሃል ነገር የብልካ። ንኣኻ መንፈስ ቅዱስ መሊኡካ፣ ብሓይሊ መንፈስ ቅዱስ ተገልግል ዘለኻ፣ ቅብኣትን ጸጋን ዘለካ ሰብ፣ ነቲ ሓውኻ ድማ ማዕሬኻ ናይ ምድሓኑ ወንጌል ምስ ሰምዐ፣ ብናይ ተስፋ መንፈስ ቅዱስ ከም እተሓትመ እዩ ቃል እግዚኣብሔር ዝዛረብ። ስለዚ ኣብዚ ሕቱም ጥርሙዝ እዚ መን ይእትይዎ? ከመይ ኢሉ ሰሪኹ ኣትዩ? ንመንፈስ ቅዱስ ሓሊፉ መርገም ከመይ ኢሉ ኣብ ሰብ ክኣቱ ክኢሉ? ምላሽ ካባኻ። ኣታ ሰማዒ ንስኻ ድማ መንፈስ ቅዱስ ሓቲሙኒ ኢልካ ትኣምን እንተ ደኣ ኾንካ፣ ተሓቲምካሉ ዘለኻ ማሕተም ሰንኮፍ ኣይኮነን። ንመርገም ከሕልፍ ዝኽእል፣ ከዝርቕ ዝኽእል ነዃል ዘለዎ ኣይኮነን። መንፈስ እግዚኣብሔር መንፈስ ሓርነትካ እዩ። ብሓርነት ክትነብር፣ ብሓርነት ክትመላለስ እተዋህበካ ናይ ውልድነትካ መንፈስ እዩ። ስለዚ ዘመን ሓርነትካ ከይተጠቐምካሉ እናተሸቑረርካ፣ እናፈራህካ፣ መርገም ኣለካ እናበሉኻ፣ መርገም ኣለኒ እናበልካ፣ ብግጉይ መንገድን መንፈስን ብግጉይ ምርዳእን ምስትውዓልን ኣብ ርእስኻ ተዓሊሙ ብዘሎ ዘይቅኑዕ ምህሮ ሓርነትካ ከይተጠቐምካሉ ካብዛ ምድሪ ኣይትሕለፍ። ሓራ ክንከውን ክርስቶስ ሓርነት ኣውፂና እዩ። ሃሌሉያ። ካብ መርገም ሓራ፣ ካብ ፍርዲ ሓራ፣ ካብ ኩነኔ ሓራ፣ ብሰሪ ሓጢኣት ናብ ሰብ ክመጽእ ካብ ዝኽእል ኩሉ ሓራ ክንከውን፣ ካብ ሓጢኣት ብንስሓ ናብ ክርስቶስ ምስ ተመለስና፣ ሽዑ ደም ወዱ የሱስ ክርስቶስ ካብ ኩሉ ሓጢኣትና ኣንጺሁና እዩ። ንሕና መንፈሱ እተቐበልና፣ ሞይቱ ዝነበረ መንፈስና ምስ ክርስቶስ ህያው ዝኾነ፣ መንፈስና ትንሳኤ ዝረኸበ ሰባት ኢና። ኣብዚ መንፈስ እዚ ካልእ ደጊሙ ከይገዝእ ናይ ኣምላኽ ንምዃንና ምልክት ከኣ መንፈስ ቅዱስ ማሕተም ኣንቢሩና ኣሎ። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። እዚ ዶ ትኣምን ኢኻ? ስለዚ ሕጊ ሓይሊ ሓጢኣት እዩ ኢልናዮ። ኮይኑ ጸኒሑ። ሕጂ ኸ? ሕጂ ደኣ ደኺሙ። ዋ፣ ከመይ ገይሩ? ጻድቕ ደይኮነን እቲ ሕጊ? እወ ጻድቕ። እቲ ጻድቕ ሕጊ ንሓጢኣት ሓይሊ ኮይኑ ከይቅጽል ብጻድቕ ዝኾነ መገዲ ዋጋ ተኸፊሉ ነቲ ሕጊ ንሓጢኣት ሓይሉ ከም ዘይከውን ገይርዎ። ከመይ? ዋጋ ሓጢኣት ብምኽፋል ሓጢኣት ብሕጊ ከይስልጥን ተኸልኪሉ። ክብሪ ንኣምላኽ ይኹን። ሓደ ግዜ ኣብ ወንጌል ዮሃንስ 8ይ ምዕራፍ ክትሪኡ ከለኹም፣ ኣብ ዝሙት ተረኽበት ሰበይቲ ሒዞም ናብ የሱስ ክርስቶስ ከም ዝመጹ መጽሓፍ ቅዱስ የዘንትወልና። ፍቕዲ 5 ሒዞማ መጺኦም፣ ንየሱስ ከኣ ርእዮምዎ። ኣብ ኣእዳዎም ዝሓዝዎ ትሕዝቶ ኣለዎም፣ ኣእማን። ንዓ ድማ ከም ጭብጢ ዝሓዝዎ ነገር ሒዞም፣ ሒዞምዋ ናብ የሱስ መጺኦም። ከምዚ ኸኣ ኢሎሞ፣ ከምዚ ዝበለት ብዳርባ እምኒ ክትመውት ሙሴ ብሕጊ ኣዚዙና ኣሎ። ንስኻኸ ብዛዕባኣ እንታይ ትብል? ዝገርም ቃል እዩ። ከምዚ ንዝበለት ሰበይቲ እዮም ዝብልዎ ዘለዉ። እዛ ሰበይቲ እዚኣ ከም ዝገበረቶ ግብሪ ዝገብራ ኣንስቲ ብምሉአን ብዳርባ እምኒ ክቕተላ ሕጊ ኣዚዙና ኣሎ። ሙሴ ብሕጊ ኣዚዙና ኣሎ። እቲ ሕጊ እዚ እዩ ዝብል። ራእዩ፣ ሕጊ ሓይሊ ሓጢኣት እዩ። ኣይትዘሙ ስለ ዝበለ ሰባት ኣብ ዝሙት ምስ ወደቑ ይቐጽዖም። ኣይትስረቕ ስለ ዝበለ ሰባት ምስ ሰሓቱ እሞ ምስ ሰረቑ ይቐጽዖም። ስለዚ ሙሴ እዚ ኣዚዙ ኣሎ፣ ሕጊ ገይሩ ኣቐሚጡልና ኣሎ፣ ክትመውት ኢሉና ኣሎ። ንስኻኸ እንታይ ትብል? ኣብዚ እዩ እቲ ነጥቢ። ሕጊ ንሓጢኣት ሞት ፈሪድዎ። ሕጊ ንሓጥእ ብሰሪ ሓጢኣት ብዳርባ እምኒ ይሙት ኢልዎ። ብፍላይ ብምንዝርና ንተረኽበት ሓጥእ። ይገርም እዩ፣ እዚ ሕጊ እዚ ኣብ ገለ ቤተ ሃይማኖታት ክሳብ ሕጂ ቀጻሊ ኣሎ። ጓሎም ክትዝሙ እንተተረኺባ ወለዲ ስለ ዘለዋ ትፈልጡ ዲኹም? እቲ ናይ መጀመርያ እምኒ ዝድርበየላ ብዳርባ እምኒ ትሙት ዝብል መቕጻዕቲ ዝህባ መን ምዃኑ ትፈልጡ ዲኹም? ኣቦኣ እዩ። መራሒ ናይቲ ቤተ እምነት ጠጠው ኢሉ፣ ነቲ ሕጊ ከኽብሩ ዝመጹ ሰባት ኩሎም ኣእማኖም ሒዞም ጠጠው ኢሎም፣ ዓበይትን ቆልዑን፣ እቲ ዝገርምን ዘሕዝንን ሕፃናት ቆልዑ ከይተረፈ፣ እቲ ሕጊ እቲ ግብራዊ መታን ክገብርዎ ክኽእሉ ጽባሕ ንግሆ ሞት ክርእዩ፣ ኣብ ሞት ኢዶም ክድርብዩ፣ ኢዶም ከልዕሉ እውን ኣተባቢዖም ኣብ ጥቕኦም ምስኦም ገይሮም እምኒ ክድርብዩ ይገብርዎም እዮም። እቲ ናይ መጀመርያ እምኒ ዝድርቢ ግን ኣብ ቦታ ሕጊ ሞት ክትመውት ፈሪድዋ ዘሎ ሰብ እዩ። ኣብ ቤተ እምነት ምስልምና እዚ ሕጊ እዚ ቀጻልነት ኣለዎ ክሳብ ሕጂ። ስለዚ እቲ ኢማም ጠጠው ይብል፣ እዛ ሰብ እዚኣ ሕጊ ስለ ዘፍረሰት ትመውት ኣለዋ ከምቲ ሕጊ ይብል። ወለዳ ኣለዉ፣ ኣዲኣ ኣላ፣ ኣሞታታ፣ ሓተነታታ ኣለዋ፣ ኣሓታ፣ ኣሕዋታ ኣለዉ፣ ኣቦኣ፣ ሓወቦታታ ኣለዉ፣ ህዝቢ ኣሎ፣ ናይቲ እምነት ተኸታልን ሰዓብን ዝኾነ ህዝቢ፣ ቆልዑ እውን ኣለዉ። እታ ናይ መጀመርያ እምኒ ገይሩ ርእሳ ዝሃርማ፣ እዛ ሰብ እዚኣ ክትፍረድ ከላ እቲ ዘሕዝን መንገዲ ክልተ ኣእዳዋ ተኣሲራ፣ ፍርቂ መዓንጣኣ ጉድጓድ ተዃዒቱ ኣብ ባይታ ኣእትዮም ተቐቢራ ከይትንቀሳቐስ ማለት እዩ። ኣእዳዋ ከም ዘይንቀሳቐስ ተኣሲሩ ኣብ ባይታ ቀቢሮም ብርሑቕ ኮይኖም እዮም እምኒ ዝድርብዩላ። እቲ ናይ መጀመርያ እምኒ ዝድርቢ ኣቦኣ እዩ። እቲ ዝገርም ነገር እዚ ክገብሩ ከለዉ ዘስምዕዎ ድምፂ ኣለዎም። የሕዝን እዩ። እግዚኣብሔር ይኽበር እናበሉ ይድርብዩ እቲ እምኒ። ኣቦኣ መጀመርያ ይሃርማ፣ ካልኦት ከኣ እምኒ ይድርብዩላ። እታ ግዳይ ዝኾነት ምስኪን ርእሲ ርእሳ ብእምኒ እናተጨፍጨፈት ምስ ትንፋሳ እንከላ ኣብ ጉድጓድ ተቐቢራ ዝጸንሐት፣ ተኣሲራ ክትንቀሳቐስ ዘይትኽእል፣ ከጽድቓ፣ ክጣበቐላ፣ ከድሕና ዝኽእል ሓደ እኳ ዘየለ። እታ ኣደ ኣደ ስለ ዝኾነት በቦኣ ወይ ብሰብኣያ ዝጀመረ ኣብ ጓሉ ብምቕታል ካልኦት ኩሎም ኣእማኖም ክድርብዩ ከለዉ ምርኣይ ስኢና ዓቕላ ጸቢብዋ እናልቀሰት ኣብ ማእኸል እቲ ጉባኤ ወይ ድማ ኣብ ማእኸል እቲ ህዝቢ ክትወድቕ ትርእይዋ። ኣደ ኣይትድርብን እያ እምኒ። ዝገርም። ቀዳማይ ቀታሊኣ ግን ኣቦኣ፣ ድሓር ኣሕዋታን ሓወቦታታ፣ ሰብኣይ ዘበለ ኩሉ። ከምዚ ይግባእ እዮም ዝብልዎ ዘለዉ ንየሱስ ክርስቶስ ፈሪሳውያን። እዚ ካብ ብሉይ ኪዳን ዝመጸ ሕጊ ስለ ዝኾነ፣ ሕጂ ኣብ እምነት ምስልምና ክቕጽል ትርእይዎ። ቀደም ግን ኣብ ቤት ኣይሁድን ኣብ ሃይማኖት ዘለዎም ሰባትን ከኣ ቀጻልነት ነይርዎ። ስለዚ እዚ እዩ ፍርዳ፣ እስኻ ኸ እንታይ ትብል ኢሎሞ። ረኣዩ። እዚ ሕጂ መርገም ድዩ ኣይኮነን? ኣብዛ ጓል እዚኣ ሓንቲ መዓልቲ ከም ካልእ ኩሉ ሰብ ዝገብሮ ሓጢኣት ሓንቲ ሓጢኣት ገይራ ምስ ካልእ ሰብ ደቂሳ ስለ እተረኽበት፣ ስለ ዝዘመወት፣ እናረኣየትን ምስ ትንፋሳ እንከላ ብዳርባ እምኒ ተቐጥቂጣ ክትመውት ዝገብራ ዘሎ ኣብዛ ሰብ እዚኣ ዝፍጸም ዘሎ በቲ ሕጊ ምኽንያት እንታይ እዩ? መርገም ድዩ በረኸት? ዝግለጽ ዘሎ ፍርዲ መልሹለይ። ትሞት እኮ እያ ዘላ። እዞም ሰባት እንታይ እዮም ዝገብሩ ዘለዉ? ሕጂ ሕጊ ይፈርዳ ስለ ዘሎ ርግምቲ እያ እዮም ዝብላ ዘላ። ስለዚ ነቲ ርጉም ካብ ማእኸል ኣውፃዮ። ስለዚ ናይ መርገም ፍጻሜ እዮም ኣብኣ ዝገብሩ ዘለዉ። እሳ ርግምቲ ኣይኮነትን፣ ሓጢኣት ገይራ ኣላ። ግን እቲ ሕጊ እንታይ ገይሩ? ንሓጢኣት ረጊምዎ ኣሎ። እንታይ ኢሉ? ሞት ይሙት። ስለዚ መርገም ኣብ ልዕሊኣ ይፈስስ ኣሎ። ሞት ይወርድ ስለ ዘሎ ሞት፣ እቲ መርገም እዩ እቲ ሞት። የሱስ ክርስቶስ ከ እንታይ ገይሩ? እንታይ ትብል ንስኻ ከ ምስ በልዎ፣ ሙሴ ከምዚ ኢሉና፣ ንስኻ ከ እንታይ ትብል ኢሎሞ። ሕጊ ብሙሴ እዩ ተገሊጹ ይብለና ወንጌል ዮሃንስ ቀዳማይ ምዕራፍ። ብክርስቶስ ከኣ ጸጋን ሓቅን። ሃሌሉያ። ጸጋን ሓቅን ሒዙ ዝመጸ የሱስ ክርስቶስ ነዛ ሰበይቲ እዚኣ እምበኣር ዳርባ እምኒ ክድርበየላ እንተ ደኣ ኮይኑ ካባኻትኩም እቲ ሓጢኣት ዘይገበረ እምኒ ይደርብየላ ኢልዎም ከኣ እሱ። ረኣዩ፣ እቲ ኣይትስረቕ ዝበለ፣ እቲ ኣይትዘሙ ዝበለ፣ ኣይትሓሱ ከኣ በለ፣ ወይ ኣይትስረቕ በለ ዝብል ሕጊ ከም ዘሎ ኣብ ሕልንኦም ኣምጺኡ ጽሒፍዎ። ስለዚ ድሕሪ ንዓ ምቕታሎም እሶም እውን ክቕተሉ ዝግብኦም ምዃኑ ብሕጊ ምስ ረትዖም ኩሎም ኣድሓርሒሮም ከይዶም። ደሓር ይብለና መጽሓፍ ቅዱስ የሱስ ቅንዕ ኢሉ ብዘይታ ሰበይቲ ሓደ እኳ ከም ዘየልቦ ምስ ረኣየ፣ ኣቲ ሰበይቲ፣ እቶም ዝኸሱኺ ደኣ ኣበይ ኣለዉ? ዝፈርደኪ ዶ የልቦን? በላ። ንሳ ኸኣ ሓደ እኳ ጐይታይ በለቶ። የሱስ ድማ ኣነ እውን ኣይፈርደክን እየ፣ ኪዲ እሞ ደጊምኪ ኣይትበድሊ በላ። ኣነ እውን ኣይፈርደክን እየ። እስኻ ኸ እንታይ ትብል እዮም ኢሎሞ ነይሮም? ኢሎሞ ግን መልሲ ከይሰምዑ ከይዶም፣ ሓጥኣን ምዃኖም ምስ ፈለጡ። ጐይታ ግን ዝብሎ ኢሉ፣ እንታይ ኢሉ? ኣነ እውን ኣይፈርደክን እየ። እዛ ሰብ እዚኣ እምበኣር ሕጂ መርገም ክህልዋ ገይርዋ ዝነበረ ሕጊ እዩ ነይሩ። እቲ መርገም ከኣ ሞት ትሙት ዝብል ፍርዲ እዩ። እቲ ሕጊ ሓይሊ ሓጢኣት ኮይኑ ናብዛ ሰብ እዚኣ መርገም ፈሪዱ፣ እቲ መርገም ከኣ ሞት እዩ። ክትመውት ይግባኣ ነይሩ። የሱስ ክርስቶስ ግን ሕጊ ሒዙ ይመጸን ጸጋ ሒዙ መጺኡ። ብጸጋኡ ግን ነዛ ሰብ እዚኣ እንታይ ገይርዋ? ኣጽዲቕዋ። ሕጊ ፍሪሱ ድዩ ዘጽደቓ ዘሎ ወይስ ብምንታይ የጽድቓ ኣሎ? ሕጂ እዚኣ መልሹለይ። እቲ ሕጊ ቅኑዕ ኣሎ፣ ጻድቕን ቅዱስን ስለ ዝኾነ ሓጢኣት ዝገበረ ሰብ ይሙት ክብል ከሎ፣ ፍርዲ ክህብ ከሎ ቅኑዕ እዩ ዘሎ፣ ኣይተጋገየን። ክርስቶስ ኣብዚ ግን ነዛ ሰብ እዚኣ ኣነ እውን ኣይፈርደክን እየ እሞ ብሰላም ኪድ ኢሉ ኣፋንይዋ። ዘምያ እያ። ንሓንቲ ዘማዊት ሰበይቲ ብሰላም ምፍናው ነቲ ሕጊ ኣይሓለወን ዲና ክንብሎ ወይስ ነቲ ሕጊ ኣፍሪስዎ ዲና ክንብሎ? ኣብ ሕጊ ተጻሒፉ ከም ዘሎ እቶም ፈሪሳውያን ዝበልዎ ሓቂ እዩ። ስለዚ ኢየሱስ ንምንታይ ነዛ ሰብ እዚኣ ብሰላም ሰዲድዋ? ንምንታይ ኣይፈረዳን? እቲ ፍርዲ መርገም ኢልና ኣለና። ስለዚ መርገም ዘይብላ ነፃ ኢሉ ሰዲድዋ። ንምንታይ ወይ ብኸመይ? ኣይከጨነቐኩምን እየ። የሱስ ክርስቶስ መፍረስ ሕጊ ኣይኮነን። ኣብ ወንጌል ማቴዎስ ምዕራፍ 5 ፍቕዲ 17 ከምዚ ኢሉ ይዛረብ ባዕሉ። ንሕጊ ኾነ ወይ ንነቢያት ክፍጽሞም እምበር ክስዕሮም ዝመጻእኩ ኣይምሰልኩም። ኣብ ወንጌል ማቴዎስ ምዕራፍ 3 ፍቕዲ 15 ድማ ብዮሃንስ ክጥመቕ ናብ ባሕሪ ገሊላ ምስ መጸ ከምዚ ኢሉ ነይሩ ጎይታና የሱስ ክርስቶስ። ኩሉ ጽድቂ ክንፍጽም ይግብኣና እሞ ሕጅስ ይኹን ደኣ ሕደግ ኢሉ መለሰሉ ይብለና። ኩሉ ጽድቂ ክንፍጽም ይግብኣና እዩ። ጽድቂ ማለት ሕጊ ምሕላው እዩ። ሕጊ ክሳብ ዘይፈረሰ ጽድቂ ተፈጺሙ ንብል። ሕጊ እንተፈሪሱ ግን ጽድቂ ዘይኮነስ ሓጢኣት ተገይሩ ንብል። ብሓጢኣት እዩ ጽድቂ ዝፈርስ፣ ይቕሬታ፣ ሕጊ ዝፈርስ። ስለዚ ኩሉ ጽድቂ ክንፍጽም ይግብኣና ክብል ከሎ የሱስ ክርስቶስ ሕጊ ምሕላው የመልክተና። ንሕግን ነቢያትን ከኣ ክፍጽሞም እምበር ከፍርሶም ኣይመጻኹን ክብል ከሎ ንሰምዖ። ኣብ ወንጌል ዮሃንስ ግን እቲ ሕጊ ከምዚ እዩ ዝብል እናበልዎ ፈሪሳውያን ኣንጻር እቲ ንሶም ዝብልዎ ዘለዉ ግን ነታ ሰበይቲ ብናጻ ናብ ገዝኣ ሰዲድዋ። እንታይ ይገብር ኣሎ? ሕጊ የፍርስ? ኣይፋሉን። ሕጊ ክፍጽም ስለ ዝመጸ እዛ ሰበይቲ እዚኣ ሕጂ ኣብ ፍርዲ ክትኣቱ መርገም ክትወርስ ዝገብራ ዘሎ ብምፍራስ ሕጊ እዩ። ኣይኮነን ድዩ ብሩኻት? ሕጊ ኣፍሪሳ እኮ እዮም ዝብልዎ ዘለዉ፣ ዘምያ እዮም ዝብልዎ ዘለዉ። እቲ ሕጊ ኣይትዘሙ ስለ ዝበለ እሞ እሳ ኸኣ ዘምያ፣ ብትምኒታ ተሳሒባ፣ ኣብ ዘይደለየቶ መዓልቲ ውዒላ፣ ተጋግያ፣ ስሒታ፣ ናይ ካልኢት ናይ 1 ደቂቕ፣ ናይ 10 ደቂቕ፣ ናይ ፍርቂ ሰዓት፣ ናይ 1 ሰዓት ስሕተት ፈጺማ፣ ህይወታ ግን ብምሉኣ ካብ ምድሪ ትመንቆስ ኢልዋ እቲ ሕጊ። እዛ ናይ 1 ሰዓት ጌጋ ህይወት ብምሉኡ ክምንቆስ የብሉን ኢሉ የሱስ ክርስቶስ። እዛ ሰብ እዚኣ ነቲ ሕጊ ክትሕልዎ ኣይከኣለትን፣ ኣነ ግን ኣብ ክንድኣ ሓልየዮ ኣለኹ እዩ ዝብል ዘሎ። ብሩኻት ኣሕዋተይን ኣሓተይን፣ ኣነን ንስኻትኩምን ካብ መርገምን ካብ ፍርድን ነጻ ዝወጻና፣ ካብ ሞትን ሲኦልን ነጻ ክንከውን ዝኸኣልና ሕጊ ስለ ዝሓለና ኣይኮንናን። ሕጂ እውን ብኸምኡ ኣጽደቐና ክንብል ከለና እንታይ ማለት እዩ? ብጉቦ ወይ ድማ ብማዕለሽ ወይ ብስገር ደሓን ብሸለልትነት ብስንፍና ኣይኮነን። ከምኡ እንተኾይኑ ሕጊ ፈሪሱ ኣሎ። ክርስቶስ ሕጊ ስለ ዘየፍረሰ ኣነን ንስኻትኩምን ክንገብሮ ዘይከኣልና ምሕላው ሕጊ ኣብ ክንዳና ሓልይዎ። ኩሉ ጽድቂ ክንፍጽም ይግብኣና እዩ ዝበለ የሱስ ክርስቶስ ኣብ ክንዳና ጽድቂ ኣምላኽ ኮይኑ ተገሊጹ፣ ነቲ ሕጊ ዝእዝዞ ዘበለ ብምሉኡ ፈጺሙ ዋጋ ከፊሉ። ኣነን ንስኻትኩምን ክንሞቶ ዝግብኣና ሞት ኣብ መስቀል በጃና፣ በጃ ሓጥኣን ኩሎም ሕጊ ክሕልዉ ዘይከኣሉ ሞይቱ። ንሕና ብህይወት መታን ክንነብር ኣብ ክንዳና ብሙማት ዋጋ ከፊሉ ንዓና ናጻ ገይሩና። ስለዚ ንሱ ኣብ መስቀል ሞይቱ ደኣ እዩ ዋጋ ሕጊ ብምኽፋል ናጻ ገይሩና እምበር፣ ደሓን ኢሉ ሸለል ብምባል፣ ዕሽሽ ብምባል፣ እስኻ ሕለፍ፣ እስኺ ሕለፊ፣ ደሓን ንስኻ እውን ሕለፍ፣ እንታይ ከይብለካ፣ እስኻ እውን ደሓን ንበር፣ ኣይትሞት፣ ምስኪና ኢኻ፣ ተደንግጽ ኢኻ እናበለ ኣይኮነን። ብምድንጋጽ ኣይኮነን ኣድሒኑና። ካብቲ ሕጊ ዝጠልቦ ዝነበረ ፍርድን ኩነኔን ሞትን መርገምን ነጻ ዝበለና ደንጊጽልና ኣይኮነን። ብምድንጋጽ ወይ ድማ ብማዕለሽ ኣይኮነን ኣሕሊፉና፣ ኣይኮነን። ነቲ ዝገበርናዮ ሕጊ ክሕሎ ስለ ዝነበሮ ክንመውት ነይሩና። ኣብ ክንዳና ግን ንሱ ብሙማት ንዓና ብህይወት ኣንቢሩና። ጽድቁ ንዓና ሂቡ፣ ሓጢኣትና ንሱ ወሲዱ፣ ክንዳና ተቐጺዑ። እቲ ኣብ ሓጥኣን ክወሃብ ዝነበሮ ፍርዲ ንሱ ኸኣ መርገም ወሲድዎ። ገላትያ ምዕራፍ 3፣ ኣብ ዕንጸይቲ ዝስቀል ዘበለ ርጉም እዩ ተጽሒፉ ኣሎ እሞ፣ ክርስቶስ ኣብ ክንዳና መርገም ኮይኑ ይብለና። መርገምና እውን ወሲድዎ ኣይብልን እዩ። ምሉእ ብምሉእ ባዕሉ መርገም ኮይኑ። ምኽንያቱ ናይ ኩላትና ብዙሓት መርገም ምስ ወሰደ፣ ምሉእ ብምሉእ ኩለንተናኡ መርገም ተቖጺሩ። ስለዚ መስቀል ተሰቒሉ። መስቀል ንመርገም ዘለዎ ሰብ ዝግባእ ናይ መወዳእታ ናይ ሞት መቕጻዕቲ እዩ። ስለዚ የሱስ ክርስቶስ ንሱ ወሲድዎ። ክውከሰካ። ገላትያ ምዕራፍ 3 ፍቕዲ 13 ዝብሎ ዘሎ ቃል፣ በረኸት ኣብርሃም ንኣህዛብ ንዓና መታን ክኸውን፣ ኣብ ዕንጸይቲ ዝስቀል ዘበለ ኩሉ ርጉም ይኹን ተባሂሉ ተጻሒፉ ኣሎ እሞ፣ ክርስቶስ ኣብ ክንዳና ኮይኑ ካብ መርገም ሕጊ ተሻይጠና ዝብል ቃል ትኣምኖ ዶ ኢኻ? ክርስቶስ ካብ መርገም ሕጊ ዓዲጉካ ድዩ? መርገም ሕጊ ማለት እንታይ ማለት እዩ? ብምኽንያት ምፍራስ ሕጊ ንስኻ ርጉም ኢኻ ተባሂልካ ነይርካ። ብምኽንያት መርገም ምፍራስ ሕጊ ንስኺ ርግምቲ ተባሂልኪ ነይርኪ። ርጉም ሰብ ድማ ይሙት እዩ እቲ ፍርዱ። ስለዚ እወ፣ ብምኽንያት ሕጊ ክሕሉ ዘይከኣል ብዘይምኽኣሉ ሕጊ ክትሕሉ ብዘይምኽኣላ፣ ስለ ዝዘመወት፣ ስለ ዝሰረቐ፣ ስለ ዝዓመፀ፣ ብዘይ ክርስቶስ ከሎ ዝገበሮ ብምሉኡ ግብሪ ክርስቶስ ኢየሱስ ናይ ሰብ ሓጢኣት ብምሉኡ ወሲዱ ኣብ ክንዲ ኩሎም ሓጥኣን ርጉም ኮይኑ ኣብ መስቀል ተሰቒሉ። ርጉም ኮይኑ ክንብል ከለና እንታይ ማለት እዩ? ወይ ከዓ መርገም ኮይኑ ክንብል ከለና እንታይ ማለት እዩ? ሕጊ ንሓጢኣት ሞት ዝፈረዶ ፍርዲ መርገም ይበሃል። ስለዚ ክርስቶስ ምእንቲ ሓጢኣተኛ ምእንታይ ካብ ሞተ፣ ኣነ ካልኣይ ሞት ክመውት የድልየኒ ድዩ? በጃ ማለት እኮ ኣብ ክንዲ ማለት እዩ። ክርስቶስ በጃይ ካብ ሞተለይ፣ እቲ ኣነ ክሞቶ ዝግብኣኒ ዝነበረ ሞት ንሱ ወሲድዎ እዩ፣ ሞይትዎ እዩ ማለት እዩ። እሞ ክርስቶስ እቲ ዋጋ ከፊልዎ እንተ ደኣ ኮይኑ፣ ካልኣይ ዋጋ ክኸፍል ዝሓተኒ ኣየናይ ሕጊ ኣሎ? ከምኡ እንተኾይኑ እቲ ሕጊ ጻድቕ ኣይኮነን፣ ዓማጺ እዩ። ክልተ ክፍሊት፣ ክልተ ቅብሊት ይወስድ ኣሎ ማለት እዩ። ንሓደ ሰብ ክልተ ግዜ እንተ ደኣ ከፊልካዮ፣ ኣቦኡ ከፊልሉ ከሎስ መሊስካ ንዑ ክፈል እንተ ደኣ ኢልካዮ፣ ንስኻ ዓማጺ ኢኻ። እቲ ሕጊ ኸኣ ጻድቕ እምበር ዓማጺ ኣይኮነን። ክልተ ግዜ ክፍሊት ካብ ማንም ሰብ ኣይሓትትን እዩ። ብክርስቶስ እተኸፍለ ዋጋ ሞት ኣምላኽ ብኡ ዓጊቡ ስለ ዝኾነ፣ እግዚኣብሔር ከኣ ጻድቕ ስለ ዝኾነ፣ እቲ ሕጊ ተሓልዩ ሕጂ ኢሉ በቃ ተወዲኡ። ዓጊቡ እግዚኣብሔር። ብኡ ዝሰመርኩ ፍትው ወደይ ኢልዎ። ሃለሉያ። የሱስ ክርስቶስ ዝኸፈሎ ዋጋ ኣብ መስቀል እኹል ስለ ዝኾነ፣ ኣነ ካልኣይ ዋጋ ክኸፍል ኣይሓተንን እዩ እቲ ሕጊ። ንምንታይ? እቲ ሕጊ ጻድቕ ስለ ዝኾነ። ክርስቶስ ዝኸፈሎ ናይ መስቀል ዋጋ፣ ናይ ሓጢኣተይ ዋጋ፣ ናይ መርገመይ ዋጋ ክቱት ስለ ዝኾነ፣ ኣምላኽ ንዕኡ ምስ ረኣየ ኣጽዲቑኒ እዩ። ካልኣይ ግዜ ኣይኩንነንን እዩ። ስለዚ እዩ ነቶም ብክርስቶስ የሱስ ዘለዉ ኩነኔ የብሎምን ዝብል። ስብሓት ንኣምላኽ። ምኽንያቱ ኩነኔይ ብክርስቶስ ተወሲዱ እዩ። መርገመይ ብክርስቶስ ተወሲዱ እዩ። ተኸፊሉ እዩ እቲ ዋጋ መርገም። ዋጋ ኩነኔ ኣብ መስቀል ተኸፊሉ ስለ ዝኾነ ኣምላኽ ብክርስቶስ የሱስ ንዓይ ኣጽዲቑኒ እዩ። ንኣኺ ኣጽዲቑኪ እዩ፣ ንኣኻ ኣጽዲቑካ እዩ። ንሕና ብክርስቶስ ኣሚንና ጸዲቕና። ብስርየት ሓጢኣት፣ ብሕድገት ሓጢኣት ጽድቂ ተቐቢልና ኢና። እምበኣር መርገም ብምፍራስ ሕጊ፣ ሓጢኣት ብምፍጻሙ ዝመጽእ ነገር እዩ ካብ በልናዮ፣ ብጽድቂ ኸ እንታይ ይመጽእ? በረኸት። እምበኣር ጽድቅና የሱስ ክርስቶስ ዋጋ ሓጢኣትን መርገምን ኣብ መስቀል ከፊሉ ካብ ዕዳጋ መርገም ተሻይጡና እዩ። ብምኽንያት ሞትን ትንሳኤን የሱስ ክርስቶስ ብደሙ ሕድገት ሓጢኣት ረኺብና። ብሰብነት ስጋኡ ምስ ኣምላኽ ዝነበረ ባእሲ ተዓሪቑ ዕርቂ ኮይንና። ሕጂ ምስ ኣምላኽ ምስ ተዓረቕና፣ ብደም የሱስ ካብ ጸደቕና፣ ከመይ ጌርና ኣብ መርገም ኣለኹም ክብሉና ይኽእሉ? ከመይ ጌርና ኣብ መርገም ኣለና ኢልና ርእስና ከም ርጉማት ክንቆጽር ይኾነልና? እቲ ዋጋ መርገም ኣብ መስቀል ተኸፊሉ እንድዩ። ካብ ዕዳጋ መርገም ብሞትን ትንሳኤን የሱስ ተዓዲገ እንድየ። ክርስቶስ ኣብ ክንዳይ ኣብ መስቀል ስቀል ዘበለ ርጉም እዩ ተባሂሉ ተጻሕፈ ቃል ክፍጸም ኣብ መስቀል ተሰቒሉ እንድዩ። ካብኡ ተረፈ ንምንታይ ኣብ መስቀል ክስቀል ኣድልይዎ? ክንዳይ ክንዲ ዝተረግመ ሰብ መርገመይ ክኸፍል ኣብ መስቀል ተሰቒሉ ኢለ ዝኣምን እንተ ደኣ ኮይነ፣ ድሕሪ መስቀል የሱስ ክርስቶስ ዘሎ ንኣይ ውርሻ ርስቲ በረኸት ኣብርሃም እዩ። እቲ በረኸት መታን ክወርስ እዩ ካብ መርገም ዓዲጉኒ። እቲ በረኸት መታን ክወርስ እዩ ዋጋ መርገመይ የሱስ ከፊሉ ኣብ መስቀል ርጉም ኮይኑ ተሰቒሉ። ስብሓት ንኣምላኽ ይኹን። ስለዚ ቆሎሴ ምዕራፍ 2 ፍቕዲ 14 መጽሓፍ ቅዱስ ከምዚ ይብል፣ ነቲ ብሕጋጋት ዝቃወመናን ዝባእሰናን ዝነበረ ብኢድ እተጻሕፈ ዕዳ ደምሲሱ ኸኣ ንኡ ብመስቀል ሸንኪሩ ካብ ማእከል ኣርሓቖ። ሃሌሉያ። መን? እቲ ሕጊ ክሕሉ ዝመጸ፣ ክንዳይ ሕጊ ኣምላኽ ሓልዩ ኣነ ክገብሮ ዘይግብኣኒ ወይ ከዓ ዘይከኣልኩ ዝነበርኩ፣ ክገብሮ ዝግብኣኒ ግን ዘይከኣልክዎ ኣብ ክንዳይ ክኢላ ኮይኑ ሕጊ ፈጺሙ ብምግባር ንኣይ ዝግባእ ዝነበረ ሕጊ ዝፈረዶ ሞት ኣብ ክንዳይ ብምማት ናጻ ኢኻ ኢሉኒ። ነታ ሰበይቲ እዚ እዩ ገይሩላ። ብሰላም ኪዲ ዝበላ ምኽንያት እሳ ክትሕልዎ ዘይከኣለት ሕጊ ቅድስና ክርስቶስ ኣብ ክንዳኣ ዋጋ ኣብ መስቀል ከፊሉ ንዓ ጽድቅን ቅድስናን ሂብዋ። ብሰላም ንበር ኢልዋ። ምኽንያቱ ዕላምኡ ነንዝሓጡ ክቕንጽልን ከጥፍእን ኣይኮነን መጺኡ። ንሱ ኣማጽኣ ክርስቶስ ኣይኮነን፣ ኣማጽኣ ዲያብሎስ እዩ። ሓጢኣት ክገብሩ ይደፍኦም እሞ ሓጢኣት ምስ ገበሩ ድማ ይኸሶም። ድሕሪኡ ብሞት ገይሩ ይጓርቶም። ክሓርድን ከጥፍእን ክሰርቕን መጺኡ ተባህለ ዲያብሎስ እዩ። ክርስቶስ ግን ህይወት ምስ ተረፉ ክረኽቡ ሰባት፣ ተናባጊዕ ንሱ ክረኽባ ስለ ዝመጸ፣ ህይወቱ ንኻልኦት ብምሃብ ብህይወት የንብሮም። ንሳቶም ክኸፍልዎ ዘይከኣሉ ሓጢኣት ጸይሩ ኣብ ክንድኦም ዋጋ መስቀል ከፊሉ ንሳቶም ብህይወት ክነብሩ ንሱ ክንዲ ሓጥኣን ሞይቱ እዩ። ዕላማ ምምጻእ የሱስ ናብዛ ምድሪ ኣነን ንስኻን ብህይወት ክንነብር፣ ህይወት ክኾነልና፣ ህይወትን ትርፉን ክንወርስ እዩ። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ እምበኣር መርገም ብሓጢኣት ይሰርሕ። ንሓጢኣት ድማ ብሞት የሱስ ኣምላኽ ካብ ማእኸል ኣርሒቕዎ እዩ ይብለና መጽሓፍ ቅዱስ። ብሰብነት ስጋኡ ምስ ኣምላኽ ዝነበርና ጽልኢ ዓሪቑና እዩ ይብለና መጽሓፍ ቅዱስ። ብሓደ መንፈስ ናብ ኣቦ ምእታው ሂቡና እዩ ይብለና መጽሓፍ ቅዱስ። ስለዚ ናብ ኣቦ ምእታው ካብ ከኣልኩ፣ ካብ ኣቦ ኣርሒቑኒ ዝነበረ ሓጢኣት፣ መርገም ኣውሪሱኒ ዝነበረ ሓጢኣት፣ ሕጂ ኸኣ ናብ ኣቦ ብምምላሰይ ምኽንያት ጽድቂ ኣምላኽ ካብ ረኸብኩ፣ ኣነ ብክርስቶስ ዝጸደቕኩ ሰብ መርገም ኣባይ ኣሎ ክብል ኣይክእልን እየ። ናብ ኣቦ መእተዊ ተዋሂቡኒ እዩ እናበለ መጽሓፍ ቅዱስ። ምስ ኣምላኽ ብሓደ ስጋ ተዓሪቐ እናበለ መጽሓፍ ቅዱስ። ኣብቲ ምስ ኣምላኽ እተዓርቀ ሰብ መርገም የለን። መርገም ምስ ኣምላኽ ባእሲ ኣምጺኡልና ነይሩ። መርገም ካብ ኣምላኽ ወጻኢ ክንነብር ገይሩና ነይሩ። መርገም ህይወት ኣምላኽ ዘይብልና ምዉታት ገይሩና ነይሩ። ጽድቂ ኣምላኽ የሱስ ክርስቶስ ድማ ህይወት ሂቡና። ህይወት ምስ ተረፉ ክረኽባ እየ ዝመጻእኹ ኢሉና። ስብሓት ንኣምላኽ ይኹን። ስለዚ ብንስሓ ናብ ኣምላኽ ብምምላስ ብሕድገት ሓጢኣት መርገም ተሰይሩ እዩ። ሕጊ ሓይሊ ሓጢኣት ኮይኑ ኣብ ላዕሊ ደው ኢሉ ንሕጊ ፈጺሙ የሱስ ክርስቶስ ንሓጢኣት ኣድኪምዎ። ክብሪ ንኣምላኽ ይኹን። ንሕጊ ፈጺሙ ንሓጢኣት እንታይ ገይርዎ? ኣድኪምዎ። ምኽንያቱ ሓይሊ ሓጢኣት ሕጊ ስለ ዝነበረ። ሕጊ ክፍጽም ከሎ የሱስ ክርስቶስ ሓጢኣት ሓይሊ ከይረክብ ገይርዎ ማለት እዩ። ስለዚ ክኸሰኒ ዝኽእል ሕጊ የለን፣ ክንዳይ ክርስቶስ ሕጊ ስለ ዝፈጸመ። ኣይገበርካን እዚ ክብለኒ ዝኽእል የለን፣ ክርስቶስ ገይሩለይ ስለ ዝኾነ። በቲ ክርስቶስ ዝገበሮ ግብሪ ጽድቂ፣ ብሓንቲ ጽድቂ ክርስቶስ ኩላትና ክንጸድቕ ዕድል ረኺብና። ስለዚ ብክርስቶስ ጸዲቕካ ኢኻ። ብክርስቶስ ውሉድ ኣምላኽ ኢኻ። ብክርስቶስ ወራስ ኣምላኽ ኢኺ። ወራሲት ኣምላኽ ኢኺ። ወራሲ ኣምላኽ ኢኻ። ብክርስቶስ ሓድሽ ፍጥረት ኢኻ። ሓዳስ ፍጥረት ኢኺ። ብክርስቶስ ዳግም ዝተወለድካ፣ ሓድሽ ልደት ዝረኸብካን ዝረኸብክን ሰባት ኢኹም። ኣብዚ ህይወት እዚ መርገም የለን። የሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ንስኻትኩም ብሩኻት ኢኹም፣ ንብዙሕ በረኸት ድማ ኩኑ። ኣሜን።